يتعون زلاله بمنفس እግዚአብሔር ሎሚ ሃሌሉያ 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 እቲ بعين ሰብ ክርአን ከሎ ኦሮማይ ተባሂሉ ሓወልቲ ዝተገብሮ አቡን እግዚአብሔር ይኽእልዮ ሓደ እኳ የለን ዘይፈትሖ ንሱ ኩሉ ቀሊል ቀሊል ንዑ ከአሊ ንሱ ኢየሱስ በይንዩ እቲ በእምሮ ሰብ ክሕሰብን ከሎ ኦሮማይ ተባሂሉ ሓወልቲ ዝተገብሮ አቡን እግዚአብሔር ይኽእልዮ ሓደ እኳ የለን ዝጨንቆ ንዑ ኩሉ ቀሊል ቀሊል ንዑ ከአለ ንሱ ኢየሱስ በይንዩ ሃሌሉያ ሓያላት ብርቱዓት ተል ኣብ ምድሪ ተለው መፍትሒ ዘለዎ ሓደ እኳ ተሳኢኑ ከአል ኢየሱስ በይኑ ኣብ ዙፋኑ ተቐሚጡ ኣሎ ነቲ ማሕተም ክፈትሖ መጽሓፍ ክግንጽሎ ዘይከውን ንኡ የለን ዘይከአል ንሱ የለን ዘይፈትሖ ዘይቅይሮ ዘይፍውሶ ዘይመልሶ ተስፋ የለን ኣብዚ ተስፋ የለን ኣብቲ ተወረድካ ታሕቲ ተደየብካ ላዕሊ እግዚአብሔር ትጽቢቱ ዝኾነ ብሓቂ ኩል ጊዜ ኣለዎ ናይ ሕቶታት መልሲ አቦ ከም ዘለዋ ነፍሰይ መስፈለጥኩ ባሂልዎ ውሽተይ በቃ ዓሪፉ በቃ ጓሳ ከም ዘለዋ ነፍሰይ መስፈለጥኩ ባሂልዎ ውሽተይ በቃ ዓሪፉ ዘይከውን ተመሰለ ዘይከአል ተመሰለ ዘይሕልፍ ተመሰለ ዘይስገር ተመሰለ ግን እግዚአብሔር ይኽእል እዩ ሓደ እኳ ቁጻር ዘይፈትሖ ንሱ ሃሌሉያ ኩሉ ቀሊል ቀሊል እቲ ኸኣሊ ኢየሱስ በይንዩ ሃሌሉያ ንስኻ ብበትርን ብትያትን ትመጻና ኣለኻ ብጎይታ በኢየሱስ ክርስቶስ መጻካ ኣለኹ በልዎ ከንህለካ ያለው መዓልቲ ሃሌሉያ ብናይ እግዚአብሔር ቅብአት ግና ጸላዩ አንሃሎ ተባይሉ ተጻ አንሃሎ ጸላዩ ሃሌሉያ አው ደቆሎ መዓልቲ ኣብ ህይወት ነፍስ ወከፍኩም ከምበርክኹም ዝመጸ ብሽም ኢየሱስ ክንብርከኺ ሃሌሉያ
أبحم بستفلا يخورنا عنا هيوتكم كم بركخكم زمت أزنبرك شم يسوس الله كاب سمات كله العزبة للشم بينو بهنا ولنا نملخو هاللويا ألا أيقنا النفره لا تنقطق زنبرك خلو حيال شم هاللويا هاللويا. Every knee shall bow, every tongue shall confess that Jesus Christ is the Lord. Amen. Hallelujah. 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 شلل زتب على مسكين ترسع شقور سبزرد تزي ترقبه علو نحتو زمل الصلوتو دريزو نبعاتو زبرتعو لبو هاللويا زي كون نسويا زي كيلو زي فتحو زي ملسو زي كيلو زي كيلو زي فتحو زي كيلو زي كيلو زي فتحو زي ملسو زي عريو زي كآل تماثله زي فتة تماثله زي سكر زي سكر زي حلف زي حلف تماثله قن እግዚአብሔር ይትልዩ هذا فايل زقتون كل قلل قليلينو زفعالي النص بيني كن እግዚአብሔር يخليو حدا قايل زيفت هونسو كل قلل قليلينو زفعالي النص بين تغعيد زي كيلو نسو يلك زي كيلو زي فتحو زي فتحو زي كيلو زي فتحو زي كيلو زي كيلو زي فتحو زي فتحو زي ملسو ملسو زي عريو زي تصبقو زي معرقو هاي زي لوتو زي كله زي لودو زي فتحون زي يلك زي كله زي لودو زي يلك زي كيرو هاللويا حيالات برتوعات أمتهين كلو مفتحي زلو هدفا تسائلو كالي كلو يسوس مسكت زوفانو يمحتم كيف فتحو مسحف قنصلو قال يسوس كل يترخي بلو يمحتم كيف فتحو مسحف قنصلو تقناسكي حيالات برتوعات عمدرين كلو مفتحي زلو حدقوا تسائلو كعالي كلو يسوس بترخي بلو محتم
ክፈትሖ መጽሓፍ ግን ጽሎ ስለዚ ካኣሪንስዮ ዘይፈትሖ ዕርዮ የሱ የለን ዘይምልሶ ዘይፍውሶ ዘይክሎ ዘይፈትሖ ሕቅል ተዩ ዘይፈትሖ ዘይፈትሖ የሱ የለን ዘይፈትሖ ዘይክሎ የሱ የለን ዘይክሎ የሱ ዘይፈትሖ ቅይሮ ዘይፍውሶ ዘይዕርዮ ነሱ የለን ዘይልውጦ ነሱ ነሱ የለን ህወ ነሱ የለን ዘይልውጦ ነሱ የለን ሃሌሉያ ተስፋ የለን ኣብዚ ተስፋ የለን ናብቲ ተወረድካ ታሕቲ ተደየብካ ላዕሊ ተስፋ የለን ተስፋ የለን ኣብዚ ተስፋ የለን ናብቲ ተወረድካ ታሕቲ ተደየብካ ላዕሊ እግዚአብሔር ትጽቢቱ ዝኾነ ሓቂ ኩሉ ግዜ ኣለዎ ናይ ሕቶታት መልሲ እግዚአብሔር ትጽቢቱ እግዚአብሔር ትጽቢቱ ዝኾነ ብሓቂ ኩሉ ግዜ ኣለዎ ናይ ሕቶታት መልሲ ዘይከውን ዘይፍታሕ ንሱየ ዘይክሎ ዘይፈትሖ ነሱ የለን ዘይፈትሖ ዘይክሎ ነሱ የለን ዘይክሎ ነሱ የለን ዘይፈትሖ ነሱ የለን ዘይክሎ ነሱ የለን ዘይፈትሖ ነሱ የለን ዘይፈትሖ ነሱ የለን ዘይፈትሖ ነሱ የለን ዘይፈትሖ ነሱ የለን አቦ ዘለዋ ነፍሰይ መሰለቶ ባሄድዎ ውሽተይ በጋ ዓሪፉ ጓሳ ከም ዘለዋ ነፍሰይ መሰለቶ ባሄድዎ ውሽተይ በጋ ዓሪፉ አቦ ከም ዘለዋ ነፍሰይ መሰለቶ ባሄድዎ ውሽተይ በጋ ዓሪፉ ኣምላክ ከም ዘለዋ ነፍሰይ መስመቱ ባሄድዎ ውሽተይ በጋ ዓሪፉ ጓሳ ከም ዘለዋ ነፍሰይ መስመቱ ባሄድዎ ውሽተይ በጋ ዓሪፉ ዕልል ከበለ ዕልል ከበለ ዕልልታ ይሰማ ዕልል ከበለ ዕልል ከበለ ዕልል ከበለ ዕልል ከበለ ዘይከውን ዘይፍታሕ ንሱ የለን ዘይፈትሖ ንሱ የለን ዘይክሎ ንሱ የለን ዘይክሎ ይልሶ ንሱ የለን ዘይመልሶ ንሱ የለን ዘይክሎ ንሱ የለን እስከ ጣዕት ክንሰማ ንሱ የለን ዘይክሎ ንሱ የለን ዘይፈትሖ ንሱ የለን ዘይመልሶ ንሱ የለን ዘይልውጦ ንሱ የለን ዘይቅይሮ ንሱ የለን ዘይፈትሖ ይልውጦ ንሱ የለን
የለን አብቴ ተስፋ የለን አብቴ ተወረድካ ተደየብካ ላኒ ተስፋ የለን አብኩሉ ተስፋ የለን አብቴ ተስፋ የለን ሓይሉ ብሕደስ ለለለ መዓልቲ ተወረድካ ታቲ ተደየብካ ትጽቢቱ ኢየሱስ ትጽቢቱ ኢየሱስ ዝኾነ ብሓቂ ኩል ጊዜ ኣለዎ ናይ ሕቶታት መልሲ ትጽቢቱ እግዚአብሔር ዝኾነ ብሓቂ ኩል ጊዜ ኣለዎ ናይ ሕቶት ዘይከውን ንሰይ ኣለ ስጭንቆ ንዕው የለ ዝኸብዶ ዘይምልሶ ዝኸብዶ ንሱ የለ ዝጨንቆ ዘይፈትሖ ዘይክሎ ንሱ የለ ዝኸብዶ ንዕው የለ ዝኸብዶ ንዕው የለ ዝጨንቆ ይምልሶ ንሱ የለ ንሱ የለ አሜን አሜን ሓያላት ብርቱዓት ኣብ ምድሪ ክህልው መፍትሒ ዘለው ሓደ እኳ ተሳኢኑ ካል ኢየሱስ ተረኺቡ ኣሎ ማሕተም ክፈትሖ መጽሓፍ ክግንጽሎ ዘይኑ ንሱ የለን ዘይክሎ ንሱ የለን ዝጨንቆ ንዕኡ የለን ዝኸብዶ ንዕኡ የለን ሃሌሉያ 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 ብዘይገድፍ ምስ ዝኾነ ይኾን ሕተሎ መዓልቲ ምፁ ሃሌሉያ እግዚአብሔር አምላክ ግን መንስ ኣለዎ ሃሌሉያ ሓደ ኣዝዩ ዝገርመኒ ኣሕዋት ክሓብሩ እንከለዉ ወይ ድማ ናብ ሕብረት ክትከይድ ከለኻ ከይተባረኩ ኣይመለስኒ ኢልካ ኣሚንካ ከምኡ ዝግምት ሰብ ኣሎ ኣብ ሕብረት እንተደኣ ኸይደ ተፈዊሰ ክመፅእ እየ ትብል ሃሌሉያ ኣብ ሕብረት እንተደኣ ኸይደ ምናልባት ኣነ ገለ ነገር ከይከውን ክምለስ ክእል እግዚኣብሔር ግን ኣሎ ኣብቲ ቦታ እንተደኣ ህሊ ድማ ፈውስ ኣሎ ኢየሱስ ክርስቶስ ጎይታ ኣብ ዝኾነሉ ስፍራ እንታይ ኣሎ ፈውስ ኣሎ ሓርነት ኣሎ መፍታሕ ኣሎ ምትንሳእ ኣሎ ሰንሰለት ብምጣስ ኣሎ ታሪኽ ምልዋጥ ኣሎ ኩነታት ምልዋጥ ኣሎ ኢየሱስ ክርስቶስ ኣብ ዘለዎ ፍጹም ሓርነት ኣሎ ነፃነት ኣሎ ኣሜን ሃሌሉያ ሓቢርናን ጎይታ ከነመስግኖ ኢና እግዚኣብሔር ነባርኾ ኢና ሃሌሉያ ሃሌሉያ ታሰበይቲ አልባስጥሮስ አምስ ሰበረት እحنا ድማ ብቅድሚ ኢየሱስ ሃሌሉያ ለትልዑል ክሰብረሉ ጥዑም ጨና ክንብለና ጥዑም ጨና ክስው አሉ ገና እንደገና ባህሉኒ ፈትየ ዘሐጉሶ ደሌ ዘሐጉሶ ናዴ ክውስኽል መሊሰ ሞገስ ረኺበ ዘርጊሑ ላይ ዘንጉ
እስከ ክፈቱ ላይ ከአቱ መቅደሱ ኣብ ማእከል ጉባኤ ሽሙ ክባርኾ ክውስኽ መስዋዕቲ ምስጋና ኣምልኾ ሃሌሉያ ብጣቕዒት ምስጋና ኣምልኾ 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 ናብ ሰማይ ዝዓርግ ምስጋና ኣምልኾ ምስጋና ኣምልኾ ምስጋና ኣምልኾ ምስጋና ኣምልኾ ምስጋና ሒዘ ከኣቱ መቕደሱ ምስጋና ሒዘ ከኣቱ መቕደሱ እልልታ ሒዘ ከኣቱ መቕደሱ እልልታ ሒዘ ከኣቱ መቕደሱ ኣምልኾ ሒዘ ከኣቱ መቕደሱ ኣምልኾ ሒዘ ከኣቱ መቕደሱ እልልታ ሒዘ ከኣቱ መቕደሱ እልልታ ሒዘ ክዝምርየ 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 ባህሉኒ በቴ ከመልኽየ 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 ባህሉኒ ክዝምር ክዝምርየ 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 ባህሉኒ በቴ حقسكني خمو بتهجرتك حقسكني استدعيت علمت هللويا كبري حقسكني خمو بتهجرتك حقسكني خمو تذكرك كاف سماي تذكرك ذكرني نقصي ذكرني تذكرك هم لعلي تذكرك هم عسر تذكرني ذكرك ذكرني ذكرني نقصي ذكرني هاللويا ذكرني نقصي هاللويا كم تنعسر تذكران عناقنا بكريستوس يسوع يتذكرك بكريستوس يسوع هاللويا بالنقص مدري ديكونس بكريستوس يسوع هاللويا استذكر ولده استذكر حزبي هاللويا زتقبرلو بزح زتقبرلو انت اللص علي زتعمله زتقبرلو بزح زتقبرلو انت اللص علي زتقبرلو زتقبرلو بزح زتقبرلو على مهرته انت اللص علي زتعمل مهرته زتقبرلو بزح زتقبرلو سهلو سهلو زتقبرلو بزح زتقبرلو انت اللص علي زتقبرلو زتقبرلو بزح زتقبرلو انت اللص علي شرشرة مسكانة حزي قعدت مقدسه مسكانة حزي قعدت مقدسه عليلتا حزي قعدت مقدسه عليلتا حزي عملوا خوصه عملوا خوزي قعدت مقدسه عملوا خوزي قعدت مقدسه مسكانة حزي قعدت مقدسه مسكانة
ጊዜ ዝተገብረሉ ዝተገበረሉ ዝተገብረሉ እንተሎስ ኣነ ዝተዓረፎ ዝተገበረሉ ብዙሕ ዝተገብረሉ እንተሎስ ኣነ ዝተዓረፍ ምሕረቱ ዝተገበረሉ ብዙሕ ዝተገብረሉ እንተሎስ ኣነ ዝተዓረፍ ሓፈሩ ጸላእተይ ተዋረዱ ጸላእተይ ሓፈሩ ጸላእተይ ተዋረዱ ሓፈሩ ጸላእተይ ተዋረዱ ጸላእተይ ሓፈሩ ጸላእተይ ተዋረዱ ጸላእተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ ሓጎስ ሓጎስ ሆኖላ ቤተይ ሓጎስ ሆኖላ ቤተይ ሓጎስ ሆኖላ ቤተይ ሰሓብ ሰሓብ ኮኖላ ቤተይ ሰሓብ ኮኖላ ቤተይ ሰሓብ ኮኖላ ሽብሸባ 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 ሆን ቤተይ ሽብሸባ ሆን ቤተይ ሽብሸባ ሆን ቤተይ እልልታ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ ሰሓብ ኮኖላ ቤተይ عوت كون لبتي عوت كون لبتي عوت كون لبتي عوت كون مسكانة كون لبتي مسكانة كون لبتي مسكانة كون لبتي مسكانة كون لبتي عم لخو كون لبتي لخو كون لبتي لخو كون لبتي عم لخو كون لبتي عدا كون لبتي عدا كون لبتي موقس رخيبة سرقي حلي زنقو اسكن كفتلة كعاتو مقنسو عما كالقبائي شمو كبارغو كسوة مسواتي مسكن موقس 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 رخيبة سرقي حلي زنقو اسكن كفتلة كعاتو مقنسو عما كالقبائي شمو كبارغو وسخ مسواتي مسكن موقس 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 رخيبة سرقي حلي زنقو اسكن كفتلة كعاتو مقدسو مع كل قبائل شمو كبارغو وسخ مسواتي مسكن صقا صقا رخيبة سرقي حلي زنقو اسكن كفتلة كعاتو مقدسو مع كل قبائل شمو كبارغو وسخ مسواتي مسا محرت محرت رخيبة زرقي حلاي زنقو اسكا كفات لك ما كلس ما كالقبائي شمو كبارغو وسخ مسواتي مسحبي مسكانا هزي عاتم مقدس مسكانا هزي وسغلو عملو عملي فوزي كعاتو مقدسو عملي فوزي كعاتو مقدس شبشبة شبشبة كعاتو مقدسو شبشبة كعاتو مقدس انت هللت عزي كعاتو مقدسو هللت عزي مسواتي مسواتي عزي كعاتو مقدسو أتهم أبلهون أتقوي تازي أبلهون أبلهويزي كعاتو مقدسو أبلهويزي كعاتو مقدسو كزمري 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 زمني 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 زمني
ዝዝምረሉ ዝክሓሰሉ ዝክሓሰሉ ዘምልኸሉ ዘምልኸሉ ዝዝምረሉ ዝዝምረሉ ዝጽሑን ይሰማ ዘምልኸሉ ዘምልኸሉ ዝዝምረሉ ዝዕልለሉ ዝክሓሰሉ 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 ሓፈሩ ጸላእተይ ተዋረዱ ጸላእት ሓፈሩ ጸላእተይ ተዋረዱ ጸላእት ሓፈሩ ጸላእተይ ተዋረዱ እንደገና ሓፈሩ ሰይጣንና ሰማይ ጸላእት እንደገና ሓፈሩ ጸላእተይ ተዋረዱ ሓፈሩ ሓፈሩ ጸላእተይ ተዋረዱ ሓፈሩ ሓፈሩ ጸላእተይ ተዋረዱ እልልታ ሆይኑ ቤተይ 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 አምልኮ ሆይኑ ቤተይ አምልኮ ሆይኑ ቤተይ አምልኮ ሆይኑ ቤተይ አምልኮ ሆይኑ ቤተይ ሰላም ኮነላ ቤተይ ሰላም ኮነላ ቤተይ ሰላም ኮነላ ቤተይ ሰላም ሓጎስ ሓጎስ ኮነላ ቤተይ ሓጎስ ኮነላ ቤተይ ሓጎስ ኮነላ ቤተይ ሓጎስ ኮነላ ቤተይ ሰሓቅ ኮነላ ቤተይ ሰሓቅ ኮነላ ቤተይ ሰሓቅ ኮነላ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሽብሸባ ሽብሸባ ሆይኑ ቤተይ ሽብሸባ ሆይኑ ቤተይ ሽብሽቡ እንደገና ሽብሸባ ሆነ ቤተይ ሽብሸባ ሽብሸባ እንደገና ሽብሸባ ሽብሸባ ሆነ ቤተይ ሽብሸባ ሆነ እስከጣነይ እልልታ ሆነ ቤተይ እልልታ ሆነ ቤተይ እልልታ ሆነ ቤተይ ጣቕዒት ኮነ ቤተይ ሓጎስ ኮነ ቤተይ ጣቕዒት ኮነ ቤተይ ዓወት ዓወት ኮነላ ቤተይ ዓወት ኮነላ ቤተይ ዓወት ኮነላ ቤተይ ዓወት ሓጎስ ኮነላ ቤተይ ሓጎስ ኮነላ ቤተይ ሓጎስ ኮነላ ቤተይ ሓጎስ ሰላም ኮነላ ቤተይ ሰላም ኮነላ ቤተይ ሰላም ኮነላ ቤተይ ሰላም ኮነላ ቤተይ ተሓግስንዴ ተፈስየንዴ የሲሎኒ አምላኸ ተሓግሰንዴ ተፈስየንዴ የሲሎኒ አምላኸ ተሓግሰንዴ ተፈስየንዴ የሲሎኒ አምላኸ እንደገና ተሓግሰንዴ ተፈስየንዴ የሲሎኒ ስለዚህ እልልታ ኢየሱስ ክብር ብክያተይ ሓዘነይ ወጌተይ ውርደተይ ተወዲኡ እልልታ ሆይኑለይ ሎቤስ ብክያተይ ሓዘነይ መከራይ ውርደተይ ተወዲኡ እልልታ ሆይኑለይ ሎቤስ እንደገና ብክያተይ ሓዘነይ መከራይ ውርደተይ ተወዲኡ እልልታ ሆይኑለይ ስለዚህ እልልታው ይሰማ ነትልዑ
ክሰብረሉ ጥዑም ጨና ክሱ አሉ ገና እንደገና ባሂሎኒ ፈቴ ዘሕጉሶ ናዴ ዘሕጉሶ ደሌ ክሱ የመሊሰ መመሊሰን ኢየሱስ ክሰብረሉ ጥዑም ጨና ክሱ አሉ ገና እንደገና ባሂሎኒ ፈቴ ዘሕጉሶ ናዴ ክውስኸ መሊሰ መመሊሰ ዓወት ናተይ ናይ ቤተይ ዓወት ናተይ ናይ ቤተይ ዓወት ናተይ ናይ ቤተይ ዓወት ናተይ ድምፅኹም ይሰማዕ እልልታ እልልታ ሆይኑ ቤተይ ዓወት ኮነላ ቤተይ ሰሓር ኮነላ ቤተይ በረኸን ኮነላ ቤተይ እልልታ ለቤተይ አምልኾ ለቤተይ ሰላም ኮነላ ቤተይ ክዘምርየ ባሂሎኒ ፈቴ ክዘምርየ ባሂል ከመልኽየ ባሂል ከመልኽየ ባሂል ክስውእየ ባሂሎኒ ፈቴ ክዘምርየ ባሂሎኒ ፈቴ ሓፈሩ ጸላእተይ ተዋረዱ ጸላእተይ ሓፈሩ ጸላእተይ ተዋረዱ ዓወት ኮነላ ቤተይ بملء لبي أملخك بملء نفسي بملء حيلي بكل انتناي أملخك بملء حيلي بملء نفسي بملء لبي بكل انتناي أملخك كتفتركو أملخك علقو أملخك كفتركني أملخك بحنا بلني أملخيها نقصيها بعد أملخيها أملخيها نقصيها أملخيها نقصيها بكبرتاتك أهجس كني خمو بتكبرتك أهجس كني خمو
ሃሌሉያ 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 እፈትካዬ ኢየሱስ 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 አፍቅርካዬ ኢየሱስ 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 كافغري زتلعل اي خلو املخا كقبر زنقني يا بني هاليلويا فقرو دفيني فقرو دريهني إذا ما كان يقول لهم بيت هاليلويا سرعة يكون منفس دريهني هاليلويا زيادة منفس زمله هو بحق المنفس بفقر تدريهني كان فقري زتلعل يقولوا أملخوي كقبروس لزلوني يكون المادي مالتي كوينو يزمل خكاو وشتي دري خوني مسوات زداونا الإنا فتوكا يسوس يسوس أفكرك أفكرك يسوس يسوس እንደገና ካፍግሪ ዝተላዕለ ይኽሉ ኣምልኾይ ክገብሮ ስለዘሎኒ ኣይኮነን ልማዲ ማለተይ ኮይኑ የዘምልኸካ ውሽጠይ ደሪኹኒ መስዋዕት ዘንዝኣልገ እፈትወካ ኢየሱስ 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 እፈትወካ ኢየሱስ ኢየሱስ አምነካ ኢየሱስ ኢየሱስ አፍቅረካ أفكرك يا يسوع يسوع فقرك ماريخوني أفكرك مرخني عملكو يبلني تغرها سهو بني عملكو يبلاني عبتن تغرها سهو بني عملكو يبلاني عبتن تغرها سهو بني هاليلويا تحالفوا بز أملاك تسكروا بز قويتا تزللوا كنديك أترتات بيسوس كله تفاعل تحالفوا سكبلوا تحالفوا بز أملاك تسكروا
በዝጎይታ ተዘልሎ ክንደይቀትርታት በኢየሱስ ኩሉ ተኻይሉ ተሓሊፉ በዚ ኣምላኽ ተዘልሎ በዝጎይታ ተዘልሎ ክንደይቀትርታት በኢየሱስ ኩሉ ኩሉ ጊዜ ገርመኒ ኩሉ ጊዜኻ ተገርመኒ ኩሉ ጊዜ ዝራከ ገርመኒ ኩሉ ጊዜኻ ተገርመኒ ርእይ ኣቢለካ የመለስየ ልበይ ነሲካዮ ምሳኻ ወይረ ኩሉ ጊዜ ስራሕካ ገርመኒ ኩሉ ጊዜኻ ተገርመኒ ኩሉ ጊዜ ስራሕካ ገርመኒ ተገርመኒ እዳውና ልዕልና እስከ ሃሌሉያ ዘገርም ኣምላኽ ዘለና ሃሌሉያ ርእይ ያብለካ እግዚአብሔር ከምቲ ስምካ ዓቢኻ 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 ሃሌሉያ ዓቢኻ እግዚአብሔር ዓቢኻ እግዚአብሔር ዝመስለካ ዘይብልካ ኣምላኽ ሃሌሉያ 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 መንፈስ ቅዱስ መንፈስ ቅዱስ መንፈስ ቅዱስ ሃሌሉያ ዝመስለካ የለን እግዚአብሔር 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 ፍስስ በሉበት ዝመስለካ የለን እግዚአብሔር ዝመስለካ የለን እግዚአብሔር ዝመስለካ የለን ሃሌሉያ ሃሌሉያ ኩሉ ቀሊል እዩ ኩሉ ቀሊል ኩሉ ቀሊል እዩ ኩሉ ቀሊል ናቃ ዘይከኣለካ እንታይ ያህሉ ንዓኻ ዘይከኣለካ እንታይ ያህሉ ንዓኻ ኣነካ እንታይ ያህሉ ንዓኻ ዘይሰኣለካ እንታይ ያህሉ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ኩነታተይ ክልወጥ ጥራሕ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ኩነታተይ ክልወጥ ሓንቲ ቃል ተዛረብ ሓንቲ ቃል ተዛረብ
ሓንቲ ግዜ ተዛር እግዚአብሔር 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 ዘይከለካ ታያሉ ዝሰአነካ ታያሉ ዝሰአነካ ሎሚ መዓልቲ ታያሉ ንሕማም ፈውሲን ማእሰርቲ ሰንሰለት ምብጣስ ሃሌሉያ ካብቲ ርጉድ ናይ ትቕብዝ ተላዕለ ካብ ርጉድ ናይ ትቕብዝ ተላዕለ ካብ ርጉድ ናይ ትቕብዝ ተላዕለ because of the thickness of the anointing right now every bondages are broken down hallelujah ተሰብረ ሕጂ ተሰብረ ሰንሰለት ሕቶኸም ዘይነበረ ኾነ ሃሌሉያ ኩነታት ተለወጠ ሃሌሉያ ንእግዚአብሔር እናምለኽኪ ይኸለኺ ንእግዚአብሔር እንዳምለኽካ ይኸለኻ ሃሌሉያ ሓድሽ ነገር ክትለማመድ ኢኻ ሓድሽ ኤክስፒሪየንስ ሃሌሉያ ሓድሽ ናይ እግዚአብሔር ህልውና ናይ እግዚአብሔር ክብሪ ናይ እግዚአብሔር ፈውሲ ሃሌሉያ ሃሌሉያ ዘይከኣሎ የልቦን ንእግዚአብሔር ዘይከኣሎ የልቦን ሕጂ በኢየሱስ ክርስቶስ ስም ፈውስ ኾነ ሕጂ ኾነ ሃሌሉያ ኮነ በኢየሱስ ክርስቶስ ስም ሃሌሉያ ኮነ እቲ ጎልያድ ዝመሰለካ ሕጂ ወደቐ ሃሌሉያ ብበትርን ብትያትን ትመጻን ሕጂ ግን በኢየሱስ ክርስቶስ ስም መጻካ ኣለኹ ዝበልካዮ ሕጂ ክሳድካ ቆርጽ ይበሉ ሃሌሉያ ክሳድካ ቆርጽ ሕጂ ሃሌሉያ እንሆ ንዕዋፍ ሰማይ ክብ ሃሌሉያ right now ከረን ዝኾነ ሕጂ ሜዳ ኾነ ብሮ ዝበረኸ ነገር ወደቐ ሕጂ በሪኽ ዝመስል ሕጂ ወደቐ ሃሌሉያ ሕቶ ዝነበረ ተመለሰ ንእግዚአብሔር እናምለኽካዮ ሃሌሉያ ሃሌሉያ ክብርን መንፈስ ቅዱስ ሃሌሉያ ክብርን መንፈስ ቅዱስ ክብርን አትልዑል ክብርን እግዚአብሔር ሃሌሉያ ክብርን እግዚአብሔር እቶም ንአምላኽ ዘፍቅርዎ ነገር ኩሉ ንሰናዮ ከም ዝድግፎም ፈሊጠ ባዕለይ አረጋጊፀ ንጸሎት ሸለል ከም ዘይብል ሓደራ ድማ ከም ዘይበል እዚ አምላኽ ከመይለ ክርስኦ እና ዘከረት ነፍሰይ ክበር ንገሥት ብሎ ክብር ሃቦም ሳይኮንኩም ክበር ንገሥት ብሎ ክበር ንገሥት ብሎ ሓንቲ ቃል ተዛር ሓንቲ ጊዜ ተዛረብ ኩነታት እግዚአብሔር ሓንቲ ቃል ተዛሪቡ ነገራትኩም ተለውጥሎ ሃሌሉያ ኦሬዲ ተዛሪቡሎ ኩነታትኩም ተለውጥሎ ተዛሪቡሎ ነገራትኩም ተቀይርሎ ተዛሪቡሎ ሕቶኹም ተመሊስሎ ተዛሪቡሎ ቁጻርክ ተፈትሕሎ ተዛሪቡሎ ሕማምካ ተፈዊስሎ ተዛሪቡሎ ቢዝነስካ ተለውጥሎ ተዛሪቡሎ መንፈሳዊ ህይወትካ ቡም ይልሎ ተዛሪቡሎ ኃይል እግዚአብሔር ኣብ ህይወትካ ፈሲስሎ ተዛሪቡሎ ቅባት እግዚአብሔር ፈሲስሎ ተዛሪቡሎ ከም ዝመጽሓይ ኣይትምለስኒኻ ተዛሪቡሎ you will never be the same again ከም ቀደም ኣይከውን ይበሊ ከም ቀደም ኣይከውን ሃሌሉያ ኃያል
حيالي هجي برتوي هجي كني إلي هالليا زقوب بطا نقرق كنيو تلويتيو تنسي برتي كقوية كغيري من ساتي دهمو أبات سنكال كاليبلو توم نكزيابير سبيقنا توم نكزيابير سبيقنا حيلو مهدس كم نسري يغادو أي دخمون يقويو أي هللون بكزيابير حيالي بمنفس قدس حيالي ጎይታ ይባረክ ኢየሱስ ክምላሲ ከምዚ ድማ ከነምልኽ ካብ ዝበልፅ ጌርና ድማ ምስኡ ክንነብር ከነምልኽ ኢና እግዚአብሔር ይመስገን ምክንያቱ ነንመዓልቲ ብክብሩ ክምላስ ከሎ ብክብሩ ክግለፅ ይሽዑ እግዚአብሔር ይመስገን እስከ ንእግዚአብሔር ሒዝና ዝመፃና መባን ዕሽርና ድማ ክንጽሊና እግዚአብሔር ድማ ከመጠ ምሕረቱ ክባርከና ጎይታ ንስኻ ዓብይ ኢኻ እሞ ተመስገን ኣብ መንጎና ኢኻ እሞ ተመስገን أمن سلة مالالسن سلة نبرن ما سمكاي بارخ سلكزاب كساب حج زابير سلة زي حدا كانت ما تمسكن زابير نسخة حدا قاف ما تمسكن زابير نها سلة زواج أما بان عشرة ما بيسوس كرسوس مسكنا كلهم حزب خاد ما بيسوس كرسوس كتبار خويز للهم بتي منفس هوا برخة زبلة بقويت هبي يسوس كرسوس زابير أبسمه زبارخن أملخ أبا مدحينا قويت يسوس مي بارخ في ما زابير بتمنفساو برخة زبالة كتبارخنا دمان لنا حلفا زمدراو እግዚአብሔር بزي سمياو برخة كتبارخنا نصلي لنا بزي منفساو زخونه እግዚአብሔር برخة يدلينا ስለዘለው እግዚአብሔር بزي ነገር ዝክን ብልጽ ክን ዓቢ ክን ወጽእ ይጽልለኹ ህዝብኻ ድማ በኢየሱስ ክርስቶስ ናብ ክብሪ በዓወት ክወጽእ ጽልለኹ ትሕዝቶ ኣዳው ዘበለ ድማ ይባርኸለኹ ዘለዎ ዘበለ ኩሉ ይባረኽ أمتاونا موسون دما يبارخ أبدك بروخ يخون أوشتي برخ يخون فركرسو بروخ يخون زلوا زبالة كل بروخ يخون إجزي أبهر أب كمي صلاتهم بيسوع كرسوس مجوز كسر عالم صلّاه ما أديك سر صلّاهم رسم بزيتي كبع بيسوع كرسوس كبعتك ينجرب فوسخا ينجرب كبرخا ينجرب حيلخا ينجرب بيسوع كرسوس نخل سلت كبرس مكاي بارخ آمين ويتاي بارك أملاك استمسكنا يخون كما كأنهم دحان قنيهم
قصكم فشخ يبلن كما يكنيهم يسوع كريستوس قويتايو آمين قويتانا هياويو أما أخلنا عبيو مزمران قويتا باركم بلو مسكي أملاخنا كابت زبلنايون لعليو آمين كابت زمرنا له كابون لعليو እግዚአብሔር أملاخنا يسوع كريستوس قويتايو بقتنا بكلام لخن كيدينا لما عنتي كلام لخ حزلنا مسير لسب أزيف لي سبيو الذي تعدوا بلتون غورو لعلك ندينا مالتي أملاخ استمسكني هون آمين محبر زي جنبره لتأفأنا حاجة خالي تمرس أقل قلوتيو سلزي اسك خبرنا እግዚአብሔር نهاب أنت ترديكم كبرنا እግዚአብሔር نهاب لتأفأك من لسلك خلو مركو خاملتي أملاخ استمسكني هون كبرنا እግዚአብሔር تهم مالتيو زاربا خي بزح سكت كيمثل بقتنا بكلام لخن كيدينا لما عتي كلام لخ تقرب لنا حفتنا سابعة اسكي قوي تبارك بلوا حنسا أملاخ يبارك كي بلوا يسوع كريستوس قوي تاي آمين سلزي تتأنك أنا نسمع زي كم وركن كم برورن جانا خنا أكبو أملاخ استمسكني يخون هاليلويا أنتي يذكر نيرة حنتي أقل قاليتها أبناي راديو أقل قلوتا تقلقل نيرة مالتي هجي ناي دق أنستيو أقل قلوت ويونس قوال كتسبخ يا بلان زبل سب نيرو حادمو شعوب بموتر سايكل عند حالة فخلو أما قد رخيبون نيلو هجي زناي كم زعينة راديو أقلقلو تقلقل السخدي خيل الناس أويليو نشدش توار حمولو نتنات كسبكت سامعيو دمت أنا يودي يدمسل هجي نمن تاي دمت أيسي نا يود مسيلو إلا سيسأل أونيرا إلا هجي ودن داخل بموتر سايكل دا حلفس شدش توار حمولو ود مسيل كنسي ناي نات كسبكت سامع استباري خيلوا دحر شدش توارحي قوال مخان كفاليتا إلوا هجي ود مسيلاتو غني يبارخ نيرو እግዚአብሔር ይዝዛረብ بقوال يسوس يززارب بودون يسوس يززارب يسوس قويتايو هاليلويا هجد ما يسوس كزاربنا آمين قويتايو بارخ حنتقال كان ببيمو شعو نبتلوت كأتينا እግዚአብሔር كزاربنا هاليلويا ምሳሌ 4:20 ታይብል ወደየ ናብ ቃላተይ አቅልብ እዝንኻ ናብ ዘረባይ አድነን ንዝረኽበን ህይወቱ ንብዘሎ ስጋኡ ኸዓ ፈውሲየን እሞ ካብ ቅድሚ ዓይንኻ ኣይትፍለየን ኣይተርሕቀን ኣብ ውሽጢ ልብኻ ዕቆረን ኢሉ ሃሌሉያ ሕጂ እግዚአብሔር በአምልኾ ክዛረብ ይጸኒሑ ኣብ ርእሲኡ ኸዓ ሕጂ ኮፍ ኢልና ንኽንሰምዕ ይቕጽል እዩ ዘሎ እምበር እግዚአብሔር ኦልሬዲ ጀሚሩ እዩ ሃሌሉያ ሃሌሉያ እስከ ስለ ቃሉ ክንጸልይና ጎይታ ይባረክ እግዚአብሔር በቃሉ ክዛረበና እዩ ሃሌሉያ ጎይታ ይባረክ መንፈስ ቅዱስ ክዛረበና እዩ እግዚአብሔር ቃሉ ክልእኽ ከሎ ይፈውስ እዩ ካብ ጎዳ ጉዲ የውጽ እዩ ዝብተኽ ይበትኽ እዩ ሃሌሉያ ይባረክ እዩ እግዚአብሔር ቃሉ እዩ ዝልእኽ ሃሌሉያ በቃሉ ገይሩ እዩ ዝባረክ ጎይታ ይባረክ እግዚአብሔር ገለ ነገር ክትገብር كدل خلخنا ومسكربك قالوا يذهبك هاليلويا حج دما እግዚአብሔር ቃሉ ከህበናዩ ሃሌሉያ እግዚአብሔር አቦ ልብና خفتوسخ ንስኻውን ተዛረበና ሃሌሉያ ጎይታ ንስኻ ተዛረበና ሃሌሉያ ጥራይ ሓንቲ ቃል ተዛረብ ሓንቲ ቃል ተዛረብ حانت جزي تزارب نجرات كلوات تراي
ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ኩነታት ክልወጥ ምኽንያቱ ውሽጡ ከኣልነት ካሎ ምኽንያቱ ውሽጡ ትናትካ ፈውስሎ ምኽንያቱ ውሽጡ ከኣልነት ካሎ ምኽንያቱ ውሽጡ ትናትካ ፈውስሎ ጥራይ ሓንቲ ቃል ተዛረብ ሓንቲ ቃል ተዛረብ ሓንቲ ግዜ ተዛረብ ኩነታት ክልወጥ ከምዚ ኣተናዮ ኣይክንወፅን ኢና ኩነታትና ክልወጥ እዩ ዝስበር ክስበር እዩ ናይ ሰይጣን ሓሶት ብምሉእ ክቕንጠጥ እዩ ንሱ ክወድቕ እዩ ዘጨንቕ ዘበለ ክስበር እዩ ሃሌሉያ እግዚአብሔር አቦ ብሽም ኢየሱስ ክርስቶስ ንባረኸካ ኣለና አምላኽና እግዚአብሔር ስለቲ ዝመጽእ ቃልካ ንስኻ ተባረኽ ሃሌሉያ እግዚአብሔር ካብ ክእለት ኣይኮነን ካብ ሓይሊ ኣይኮነን ካብ መንፈስካ እሞ እግዚአብሔር አቦ ንስኻ ብመንፈስካ ተራኸበና እግዚአብሔር አቦ ኣብቲ ውሽጥ ቃልካ መንፈስካ ኣሎ ኣብቲ ውሽጥ ቃልካ ሓይልካ ኣሎ ኣብቲ ውሽጥ ቃልካ ናትካ ክእለት ኣሎ እግዚአብሔር አቦ ስኻ ክትዛረብ ከለኻ ከም ትገብሮ ኣብ ቃልካ ትተኣማመን ኢኻ እሞ ጎይታ እቲ ዝሰርሕ ቃልካ ማኸልና ልቐቆ አቦ ኣባኻ ንውከል ኣለና ኣባኻ ንጽግዕ ኣለና እግዚአብሔር አቦ ብቃልካ ተራኸበና አቦ ብቃልካ ተራኸበና በኢየሱስ ክርስቶስ ስም አሜን ሃሌሉያ ኣብቲ ኣቐዲመ ዘንበብክዎ ክፋል ኣብኡ ደጊመ ኸነብቤ ሓሳበይ ካብ ንሰምዖ ንጠንቀቕ እዩ ዝብል ካብ ንሰምዖ ንጠንቀቕ እቲ ንሰምዖ እዩ ኣብ ውሽጥና ኣትዩ ድሰርሕ ከምኡ ኢልዎ ሰሎሞን ኣብ መጽሓፈ ምሳሌ ቃል ኣምላኽ ክዛረብ ከሎ ወደኤ ናብ ቃላተይ ኣቕልብ እዝንኻ ናብ ቃላተይ ኣቕልብ እዝንኻ ናብ ዘረባይ ኣድንን ንዝረኽበን ህይወቱ ንብዘሎ ስጉኡ ከዓ ፈውሱ እየን እሞ ካብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ዕቆረን ኢሉ ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ኢሉ ልዕሊ ኩሉ ንልብኻ እንታይ ግበሮ ኢሉ ሓልዎ ህይወት ካብ እያ ትፍልፍል ካብ ልቢ እያ ትፍልፍል ስለዚ በቲ ቃል እዩ ከዓ ዝሕሎ ልቢ እቲ ብእዝኒ ዝኣቱ ቃል እዩ ኣትዩ ወይ ህይወት ይህብ ወይ ከዓ ሞት ይወፅእ ሰብ ብዝሰምዖ ነገር ወይ ይጭነቕ ወይ ይሕጎስ ብዛዕባ ጉዳይና ብዛዕባ ነገራትና እቲ ንሰምዖ ነገር ጽልዋ ኣለዎ እቲ ንሰምዖ ነገር ሓይል ኣለዎ እሱ ወይ ክንሕጎስ ገብረና ወይ ኣብ ኣምላኽ ተስፋ ክንገብር ገብረና ክንኣምን ገብረና ወይ ከዓ በንጻሩ ተስፋ ክንቆርጽ ገብረና ክንጭነቕ ገብረና ኣብ ኣምላኽ ተስፋ ዘይብልና ክገብረና ይኽእል ብኸምኡ እዩ ንዝረኽበን ህይወቱ ንብዘሎ ስጉኡ ድማ እንታይ ኢሉ ፈውሲ ኢሉ ጎይታ ይባረኽ ኣምላኽ መስገን ካብ ኣብ ታሪኽ ናይ መጽሓፈ ኢዮብ ኢና ክንርኢ ኣምላኽ መስገን ምዚ ሓሳብ እዚ ዝሰማማዕ ናይ ኢዮብ ታሪኽ እንተደኣ ርኢናዮ ኣብ ኩላህና ንፈልጦ ታሪኽ እዩ ናይ ኢዮብ ኣብ ምዕራፍ ሓደ ኢዮብ ብጣዕሚ ንኣምላኽ ዝፈርሕ ጻድቕ ሰብኣይ ከም ዝነበረ እዩ ቃል ኣምላኽ ዝዛረብ ሕጂ ሓደ ጊዜ ኣብ ኢዮብ ምዕራፍ ሓደ 6 ክሳብ ምዕራፍ 6 ኢዮብ በቃ ስለ ደቁ መስዋዕቲ ኣብ ቅድሚ ኣምላኽ የቐርብ ከም ዝኾነ ዝነበረ ቀጻሊ ንእግዚአብሔር ዝፈርሕ ሰብኣይ ከም ዝነበረ
يقال أملاخ زنقرنا أب شدشته እንታይ ኢሉ ሓደ መዓልቲ ግና ኮነ እቶም ደቂ ኣምላኽ መጺኦም ኣብ ቅድሚ እግዚአብሔር ቆሙ ሰይጣን ከዓ ኣብ ማእከሎም መጸ ሽዑ እግዚአብሔር ንሰይጣን ካበይ መጺእኻ በሎ ሰይጣን ድማ ንምድሪ ዘይረያን ተመላሊሰያን መጻእኹ ኢሉ ንእግዚአብሔር መለሰሉ እግዚአብሔር ከዓ ንሰይጣን ከዓ كم إيوب جيرو نأملاخ زفرح كاب كفو زتنقق زرحق فتومن كنوعن سب عم مدري يلبون أمو نباري إيوبس أستبهل كايودو بلو እግዚአብሔር ባዕሉ ንኢዮብ ታይ ዝገብረሉ ዘሎ ዝምስክረሉ ዘሎ ሰይጣን ከዓ ንእግዚአብሔር መለሰሉ በሎውን ኢዮብ ንኣምላኽ ዝፈርሖ ብኸምኡ ድዩ ንኣምላኽ ንስኻ ንዕኡ ምስ ቤቱ ኣብ ዙርያኡ ዘለዎ ሁሉን ሓጺርካዮ ኣየሎኻን ንተግባር ኢዱ ባሪኽካዮ ጥሪቱ ድማ ንምድሪ መልኡ ኣሎ ግናኸ ኣብታ ገጽካ እንተ ዘይክሒዱካስ ኢድካ ዘርጊሕካ እንደሞ ንኹሉ ጥሪቱ ሃሰስ ኣይትብሎን ኢሉ መለሰሉ ሽዑ እግዚአብሔር ንሰይጣን በለ እስከ ሓንቲ ስናኡ ደኣ ኢድካ ኣይትዘርግሕ እምበር ዘለዎ ሁሉ ኣብ ኢድካ ሂበካ እንኤሁ በሎ ሰይጣን ከዓ ካብ ገጽ እግዚአብሔር ወፀ ሽዑኡ ብቅጽበት ናይ ኢዮብ ነገር ብሙሉ እንታይ ገይርዎ 10 ደቁ ኢዮብ ስለ ደቁ ቀጻሊ እዩ ዝጽል ነይሩ ቀጻሊ መስዋዕት የቀርብ ነይሩ ስጋዕ ክንደይ ንደቁ የፍቅሮም ነይሩ ንኢዮብ በዚህ ኢኻ ትፈልጦ ኢዮብ ንደቁ የፍቅር ነይሩ ልክዕ ሰይጣን ምስ ወፀ ግን ንዓሰርቲኦም ደቁ እንታይ ገይሮም ቀቲልዎም ንብሙሉ ጥሪቱ ጠፊዩ በቃ ናብ ኢዮብ መንም ዝመጹ ከም ዝጋጢሙ ዝብሉ ጥራይ ሕማቅ ወረዝ ዘምጹ ሰባት ጥራይ ይመጹ ነይሮም ኢዮብ ግን ኦሬዲ ውሽጡ በአምላኽ ዝጸንዐ ሰብ ነይሩ ብዘለዎ ነገር ዘይኮነሲ ብኸምኡ ንኣምላኽ የፍቅሮ ነይሩ ብኸምኡ ንኣምላኽ ይስውእ ነይሩ እዚ ኩሉ ምሰጋጠሞ ኢዮብ እዚ ኩሉ ምሰጋጠመ ማለት እዩ ኣብ ምዕራፍ 22 ክንሪኦ ከለና በዚ ኩሉ ኢዮብ ኣይ በደለን ንኣምላኽ ከዓ ኣይ ነቐፎን 10 ዮም ደቁ መይቶም ዝነበሮ ሁሉ ጠፊኡስ ኢዮብ እንታይ ገበረ ኣይበደለን ንኣምላኽ እንታይ ገበረ ኣይነቐፎን ብጣዕሚ ይድገርም ሓንሳ እኮ መጽሓፍ ቅዱስ ተደጋጋሚ ስለ ዘንበብናዮ ምልስ ኢልናስ ቁሩብ ክንሓስቦ ከለናስ 10 ደቁ እሙኻ ዘፍቅሮም ስሊኦም ኣብ ጽባሕ መስዋዕት ዘቕርበሎም ደቁሲ 10 ዮም መይቶምሲ ንኣምላኽ እንታይ ገበረ ኣይነቐፈን ታይ ዓይነት ጽንዓት ይነይሩ ውሽጡ ኣብ ኣምላኽ ታይ ዓይነት እሙንቶ ይነይሩ ንኣምላኽስ ብቓላት ኣፉ ኳዩ ዘይነቐፈ ደቂ እስራኤል ተዳሪናዮ ልክዕ ታ ባሕሪ ክሳዕ ዝሰግሩ በቃ ታኸበሩ ኣብ ኢዶም ኣላ ስግር ኢሎም ቁሩብ ማይ ገለ ቁሩብ ስእን ምሰበሉ ኣባ ከለኹ ኣግረምሩም እዮም ጅምሩ ነይሮም ኢዮብ ግን ኣያውረምረመን ብቓላት ኣፉን ንኣምላኽ እንታይ ገበረ ኣይበደለን ሽዑ በቃ እግዚአብሔር ጋር ሪኻዮ ዶ ክብልሲ ይኽእል እዩ ሽዑ ቀልጢፉ ኸ ከምኡ ኢሉ ማለት እዩ ብድሕሪውን ተዘራሪቦም ማለት እዩ ሽዑ እግዚአብሔር ንሰይጣን እንደገና ብቁልጥፍ መጽኡ ማለት ሰይጣን ምክንያቱ ኢዮብ ኣይበደለን ብድሕሪውሲ ኣብ ኢዮብ ተነገርቲ ከቀጽል ዝኽእል ነገርስ የለን ሽዑ ሰይጣን መጽኡ ማለት እንደገና ኣብ ቅድመ ኣምላኽ ምስ ቀረበ እግዚአብሔር ሽዑ እንታይ ኢሉ ከም ኢዮብ ገይሩ ንኣምላኽ ዝፈርሕ ካብ ክፉእ ዝርሕቕ ፍጹምን ቅኑዕን ሰብ ኣብ ምድሪ የልቦን እሞ ንኢዮብ ባርያይ ኣስተብሂልካዮ ዶ ብዘይ ምኽንያት ከጥፍኦ ኣለዓዒልካኒ ክንስኻ ክሳዕ ሕጂ ንሱ ፍጹም ኮይኑ ይጸንዕ ኣሎ በሎ እግዚአብሔር መስኪሩሉ እዚ ኩሉ ኣለዓዒልካኒ እዚ ኩሉ ከሎሲ
እዮብ ግን ስቲል እንታይ ኮይኑ ይጸኒዕሎ ኢልዎ ፍጹም ኮይኑሲ ጸኒዕሎ ኢልዎ ብድሕሪኡ ሕጁን ጥዕና ሂብካዮ ብጥዕናታ እንዳተመላለሰ ዳይሉ ምኽንያት አምጽዩ ሰይጣን እሱ ምስኮነውን ሰበይቱ እንታይ ኢላቶ ኣብ ምዕራፍ 8 ምዕራፍ 2 ጥቕሲ 8 እንታይ ኢሉ እዮብ ድማ ምእንቲ ክሓከሉ ገልዒ ሒዙ ኣብ ሓሙኽስቲ ተቐመጠ ሽዑ እታ ሰበይቱ ገናዶ ፍጹም ኮንካ ጸኒዕካ ትነብር ኣለኻ ንኣምላኽ ግዳ ከሓዶሞ ሙት በለቶ ንሱ ግና ንስኺ ኣዘራርባ ዓሻ ሰበይቲ ትዛረቢ ኣለኺ ካብ ኢድ ኣምላኽ ሰናይ ተቐቢልና ነቲ እኩይ ክንቅበልዶ ኣይንቅበልን ዶ በላ እዮብ በዚ ሁሉ ነገር እንደገና ካልኣይ ማለት በዚ ኢቭን ዋላ ኣብ ኣካላቱ እዚ ሁሉ በፂሕዎ ከሎሲ እዮብ በዚ ሁሉ ነገር ንኣምላኽ ኣይ ብኸናፍሩ ኣይሓጠን ብኸናፍሩሲ ኣታ ኣምላኽ ታይ ገይረካ እየ ከማንሲ ኣይበለ ኣየጉረምረመን ታይ ዓይነት ጽንዓት እዩ ንነብስና መለስ ኢልና ክንሪኣ ከለናሲ ብዙሕ ነገር እዩ ምሽ ኩላህና ንነብስና ንፈልጦ ኢና እዮብ ግን በዚ ሁሉ ሲ ብኸናፍሩ ከማ እንታይ ኣይገበረን ኣይሓጠን ሰለስተ ፈተውቱ ኣብዚ ዘሎ እቲ ጉዳይ ሕጂ ሰለስተ ፈተውቲ እዮብ ኤሊፋዝ ቴሜናዊ ቢልዓድ ሹማዊ ሶፋር ናዕማዊ እቲ ዝወረዶ መከራ ሰሚዖም ካብ ዓዶም ናብኡ መጹ ንሳቶም ምስኡ ክንሓዝንን ክነጸናንዖንሲ ንዑይና ንኺድ ተባሃሃሉ ክብገሱ ከለዉ እውን ጥዕና ይነበሮን ሰብስ ንዝሓዘነ ከጸናንዕ ክመጽእ ዘለዎ እምበር ከተሓዝን ክኸይድ የብሉን ንዝበከ ምስኡ ኮንካ ተበኺኻዮስ እንታይ ይጠቕሙ ካብ ርሑቕ ኣማዕድዮም ጠሚቶም ምልላዮም ምስዓኑ ግና ዓዊሎም በኸዩ ነፍስ ወከፎም ድማ ክዳውንቶም ቀደዱ ሓመድ ከዓ ናብ ሰማይ ኣቢሎም ናብ ኣራእሶም ነስነሱ ድሕርዚ ከዓ 7 መዓልቲ 7 ለይትን ምስኡ ኣብ ምድሪ ተቐመጡ ቃንዛ በርቲዕዎ ስለ ዝነበረ ሓንቲ ቃል እኳ ኣይተዛረብዎን ንእዮብ 7 መዓልቲ 7 ለይቲ ሓመድ ነስኒሶም ኦረዲ ሓዘን ኣብ ቅድሚኦም ኣሎ በኽዮም ኣለዉ እዚ ኩሉ ኮይኖምሲ ኣብ ቅድሚ እዮብ ኮፍ ኢሎም ከይተዛረበ ሰብ ገጹ ጥራይ ይዛረበካ እዩ ሓንሳ ሓንሳ በቃ ገጹ ውሽጥኻ ስብርብር የብሎ እዩ እዮብ እዚ ኩሉ ጽንዓቱ ኣብ ውሽጢ 7 መዓልቲ እዚ ኩሉ ዘጋጠሞ ንኣምላኽ ሕማቕ ኣይተዛረበን ኣብ ገዛ ርእሱን ተስፋ ምቑራጽ ኣይነበረን ኣብ እዮብ ልክዕ መጺኦም እሳቶም ኮፍ ኢሎም ምስኡ ክዘራረቡ ንዕኦም ክርኢ ምስ ጀመረ እዮብ ስቕ ኢሉ ንዕኦም ክርኢ ምስ ጀመረ ናብ ውሽጡ ዝሓልፍ ነገር መጺኡ ማለት እዩ ኦረዲ ኣብ ውሽጡ እንታይ ክኸውን ጀሚሩ ክወርድ ጀሚሩ እቲ ናቶም ኣጣምታውን ጥዕና ከምዘይነበሮ ውሽጦም ጥዕና ከምዘይነበሮ ብድሕሪኡ ዘሎ ኣዘራርብኦም ንሪኦ ማለት እዩ ሽዑ ልክዕ ብምርኣዮም ጥራይ እዮብ እንታይ ኢሉ እታ ዝተወለደላ መዓልቲ ክረግም ጀሚሩ ተስፋ ቆሪፁ ኣነስ ንምንታይ ተወሊደ ኢሉ ምውላዱ ክሳዕ ዝጸልእ ሂወቱ ጸሊኡ ከምዚ ዓይነት ነገር ኣብ ሂወት ኣብ እዮብ እንታይ ክገብር ጀሚሩ ኦረዲ ሰይጣን ብደገ ኣታክ ክገብሮ ብኩሉ ነገር ፈቲኑ ኣይከኣለን ድሓር ግን ብፈተውቱ መጺኡ ንውሽጡ ዝኣቱ ነገር በቃ ኮፍ ኢሎም ብምርኣይ ጥራይ ኣመሓላሊፎም መልእኽቶም ሰብ ሳምንታይ ምስ ከይተዛረበካ እውን ተስፋ የቑርፀካ እዩ ኣብ ሱዳን ከለና ቀረባ ግዜ ኦልሞስት 2 ዓመት ገይረ ኣለኹ ካብ ሱዳን ካብ ዝመጽእ ስለዚ ኣይርስዖን እየ ማለት እዩ ናይ ሱዳን ነገር ብዛዕባ ፕሮሰስ ማለት እየ ሕጂ ገሊኹም ረሲዕኹም ኣለኹም ብዛዕባ ፕሮሰስ ዘሎ ሽግር ነዊሕ እንድሕር ጌርካ እንዳረሳዕካ ኢኻ ትመጽእ ሕጂ ፕሮሰስ ተእትዎ ፌል ገብረካ ብጣዕሚ እዩ በቃ ከቢድ እና ገሊኡ ሰብ ክንደይ ዓመት ጌርክ ኣብዛ ዓዲ ሕቶ እዩ ዝሓተክ
3 ዓመት ገይረ እዋ እሞ ፕሮሰስ ኣለክ ዲ ኣይ የብለይን ድሓን እግዚአብሔር ሰናዩ ሕማቅ ቃል ኣይወፀን እቲ ገጽ ግን ይዛረባሉ መስክነይቲ ክሳብ ሕጂ 3 ዓመት በቃ መልእክት ለወት ገጽ በቃ አጆኺ ክብለካ ከሎ ከቢድ እዩ ግን ማለት እዩ ገጽ ዛረቢ በቃ እጂ በቃ ትኸይድ ገዛኻ ኸይድካ ታጎይታ እንታይ እዩ ዝናተይ ጉዳይ ትብል ማለት ትበኪ ናይ ዝዓዲ ቁርብ ክፍትን ናይ ፈልጦን ብዙሕ ግን ኣብዛ ዓዲ ክንደይ ጌርካ 10 ዓመት ወይ 15 ኦ ነዊሕ ኢኻ ጌርካ እሞ ገዛ ገለዶ ጌርካ ዶ ትኸውን እንታይ ዳ ጌርካ ትኸውን እዚ ኩሉ ዓመት ኣብ ካናዳ ቃል ኣይወፅን እዩ ግን በቃ ሕቶ ያ ታሕቶ ግን ንዓኻ ቶርቻ ኩፉ እዩ ዝኸምዚ ዓይነት ነገር መልእኽቲ እዩ ክነለልዮ ከኣለና ብፍላይ ምስ እግዚአብሔር ዘባእሰና ንውሽጥና ሓዘን ዝመልኦ ሳምታይምስ ትሰምዑኮ ጌጋ ዘለዎ አይመስልን ንእዮብ እኮ ዋላ ሓንቲ የተዛረበውን እቲ ገጾምን አክሽኖምን ግን ንእዮብ ምፍጣሩ ከም ዝጸልእ ገይሩ እዚ ኩሉ ዘጋጠሞ ነገር ንኣምለ ኢቭን ንሰበይቱ ከማን ተዛሪባቶ ኣዘራርባ ዓሻ ሰበይትስ ትዛረብለኽ ኢልዋ ፈተውቱ መጽዮም ፈተውቱ እዮም ኦረዲ ልቡ ሂቦም ማለት ልቡ ሂቦም በቃ ክሰምዖም ጀሚሩ ማለት ክሪኦም ጀሚሩ ምናልባሽ ሞባይል አይነበረ ነበር ሞባይል ተዝህሉ ክስቶ ወደይ እቶም አብዑር እትዎም እቶም አባጊዕ ደቀይ ቀልጢፍኩም እተው ማይ ካሃርም ይስነው ገለመለ መልእኽቲ ንእዮ ኣነ እዚ ኩሉ ንዓኻ ብጽድቅ እንዳገልገልኩ ኻስ እዚ ኩሉ ዕንወት አጋጢሙንስ ካብዞም ኣዕሩኽተይስ ንምንታይ ፈሊኻኒ ብዙሕ ዓይነት መልእኽቲ ክመጽ ክእል ስለዚ ምፍጣሩ ጸልዩ እዩ ኣብ ህይወትና ከም ዓይነት መልእኽቲ ይመጸና እዩ ብድሕሪኡ ተዳሪእናዮ እዮብ ተዛሪቡ ምስ ወደአ ድሕርዚ ኤሊፋዝ ቴማናዊ ከምዚ ኢሉ መለሰ ኣብ ምዕራፍ 4 ፍቕደ 1 ኤሊፋዝ ድሕርዚ ኤሊፋዝ ቴማናዊ ከምዚ ኢሉ መለሰ ክንዛረበካ እንተ ንፍትንሲ ምጉሄ ኻዶ በቃ ጓሂዮም ሒዞም መጽዮም ዘሎ እሶሙን ይፈልጥዎ እዮም ዘረባኡ ክገትእ ዝኽእል ከመን ኣሎ እንሆ ንብዙሓት ማዓድካዮም ንዝደኸማ ኣእዳው ከዓ ኣበርታዕኻየን ዘረባኻ ነቶም ሰንከልከል ዝብሉ ኣቕንዖም ንዝደኸማ ኣብራኽ እውን ኣጽንዓኻየን ሕጂ ናባኻ እንተ በጽሐ ግና ምጽዋሩ ስኢንካ ናባኻ እንተ ወረደ ተሸቢርካ እኔኻ እቲ ንኣምላኽ መፍራሕካስ እሙንቶኻ እቲ መገድኻ ፍጹም ምዃኑ ከዓ ተስፋኻ ዶ ኣይኮነን እስኪ ተመልከት ኢሎም መሽዑ ንጹህ ከም ዝጠፍአ ቅንዑውን ከም እተደምሰሰ ዶ ርኢኻ ትፈልጥ ኣነስ ከምዚ ደኣ ርኤኹ እቶም ሓጢኣት ዝሰርሑ መከራ ከዓ ዝዘርኡ ንዕኡ ይዓጽድዎ ንሳቶም ብእስትንፋስ ኣምላኽ ይጠፍኡ ብመንፈስ ቁጣውን ይበኑ ኢሎም ብኻልእ ኣዘራርባ እንታይ እዮም ዝብልዎ ዘለዉ እስኻ በደለኛ ኢኻ ሓጢኣትካዩ እዚ ገይሩካ ዘሎ ኢሎሞ እዮብ ከዓ ዝፈልጦ ሓቂ ኣሎ ኣብ ቅድሚ ኣምላኽ ብቕንዕና እዩ ዝመላለስ ስለዚ ምስ ኣምላኽ ድሓር ቀስ እንዳበሉ እንታይ ጀሚሮም ኣብቲ መጀመርያ ንኣምላኽ ኣይኮነን ኣብ ልዕሊ ኣምላኽ ኣይኮነን ተዛሪቡ ብዛዕባ እታ ተወለደላ መዓልቲ እዩ ክራገም ጀሚሩ ኣብቲ መጀመርያ ገና ጽቡቕ ገይሮም ሳይእትውሉን ዘለዉ ይጀማምርዎ እዮም ዘለዉ ኣብቲ መጀመርያ መዓልቲ ኣፎም ከይከፈቱ እዮም ተስፋ ቆሪጹ ማለት እዩ ኣፎም ክኸፍቱ ምስ ጀመሩ ግን ምስ እግዚአብሔር ክበኣስ ጀሚሩ እዮብ ኣብ 11 ምዕራፍ 1 ጀሚርና ክነንብቦ ኢና
እዮብ ዝተዛረበው ማለት እዩ መታ ምስ ጊዜና ቅልጥፍ ክብል ሶሪ 19 ካብ ሓደ ጀሚረ ክንብበየ ድሕሪ እዚ እዮብ ከምዚ ኢሉ መለሰ ክሳዕ መዓስ ንነፍሰይ ተጉሂዋ ሪኢኹም ብኦም ኣቢሉ ትጓሂ ከኣቶ ጀሚሩ ክሳዕ መዓስ ንነፍሰይ ተጉሂዋ ብዘረባውን ትሰብሩኒ ኣለኹም እንሆ 10 ሰዕ ጸሪፍኩምኒ እትገፍዑንስ ኣይተሓፍሩን ዲኹም ብርግጽ ተጋጌ እኳ እንተኾንኩስ እቲ ጌጋይ ምሳይ ይነብር እቲ ብሓቂ እንተ ተዓቢኹምለይ ስለ ውርደተይ እንተ ገሰጽኩምኒ እምበኣር ኣምላኽ ከም ዝዓመፀኒ ኢሉ ክጋገ ጀሚሩ ሙሴ እባ እዮብ ብመፈንጥሩ እውን ከም ዝኸበበኒ ፍለጡ እንሆ ተዓሚፀ ማለት ቅኑዕ ከለኹሲ መጽዮምስ ዓሚጾሙኒ ይድብልደ እግዚአብሔር ሲ ኣነ ቁኑዕ እግዚአብሔር ግን እንታይ ገይሩሎ ተጋጊሎ ይዕምፀንሎ ኢሉ ክዛረብ ጀሚሩ እዮብ እንሆ ተዓሚፀ ኢለ እጠርዕ ኣለኹ ኣይስማዕን ድማ እየ ረድኤት ደልየ ኣእዊ ኣለኹ ፍትሒ ዘውፅኣለይ ከዓ የልቦን ኣነ ከይሓልፍ ኢሉ ንመገደይ ዓፂዎ ኣብተን እተ መተሓላለፊየ ጸልማት ዘርጊሑ ሕጂ ምስ እግዚአብሔር በቃ ከብል ጀበሩ ኣነ ቁኑዕ እግዚአብሔር ግን እንታይ ተጋጊዩ ካብ ኣፎም ቃል ከውፁ ምስ ጀመሩ ጌጋ ዝኾነ ሓሳብ ናይ ኣምላኽ ከእትውሉ ጀሚሩ ገሊኡ ሰብ ዘጸናንዓካ መስል ድሕር ምስ ተዛረበካ ግን እግዚአብሔር የዳሉ እዩ ዝብል ሓሳብ ሒዝካ ትኸይድ ምስ እግዚአብሔር የባእሰካ ማለት እዩ በቃ ምስ እግዚአብሔር እንዳተመላለስኩ እግዚአብሔር ግን የዳሉ እዩ ከም ትብል ገብረካ ድምፂ እግዚአብሔርን ድምፂ ጸላኢናን ክነለልዮ ኣለና ጎይታ ይባረኽ ኢየሱስ ይፈልጥ እዩ ነይሩ ንምንታይ መጽኡ ናብዚ ምድሪ ይፈልጥ እዩ ነይሩ ስለዚ ጴጥሮስ ይባልህካ ምስ በሉስ ሰይጣን ካባይ ረሓቕ ኢልዎ ናይ ሰብ እምበር ናይ ኣምላኽ ኣይተሓስብን ኢልዎ ብቁልጡፍ እንታይ ይገብሮ ነይሩ ነቲ ናይ ሰይጣን ሓሳብ ይኣልዮ እዩ ነይሩ ዕድል ኣይህቦን እዩ ነይሩ ንሕና እውን ኣብ ህይወትና ብንሰምዖ ነገር ብንሪኦ ነገር እግዚአብሔር ክንጥንቀቕ ይደልየና ንሕና ኢና ንርእስና ክንሕልዋ እግዚአብሔር ዝደልየና ህይወት ካወይ ኣትፍልፍል እሞ ልዕሊ ኩሉ ንመን ሓልዋ ኢሉ ንልብኻ ሓልዋ ኢሉ ናይ ምግሩምራም ህይወት እንተደኣ ሃሊና ሳምታይምስ ነገራትና እውን ክነደናግዮ ንኽእል ኢና ብምግሩምራም ቁልጡፍ ድኾነ ለውጢ ክመጽእ ኣይክእልን እዩ እግዚአብሔር ንደቂ እስራኤል ብዙሕ ግዜ ከምኡ ኢሉ ተዛሪብዎም እዩ እዚ ህዝቢ እዚስ ኢሉ 10 ሰዕ ግብረ 40 ዓመት እምበር ኣብ ዕብራውያን ግብረ እንዳረኣዩስ እንታይ ገበሩ ኢሉ ፈተኑን ኢሉ ኣይኣመኑንን ማለት እዩ 40 ዓመት ናይ እግዚአብሔር ተኣምር ይርዩ ተመሊሶም ኩነታት ይርዩ ናይ እግዚአብሔር ነገር ይርዩ ተመሊሶም ኩነታት ይርዩ ተደናግዮ ሓፂር ዝነበረ መገዲ 40 ዓመት ወሲዱሎ ምግሩምራም ሓደገኛ እዩ ኣብ ህይወት ንኸይነጉረምርም ግን እቲ ሰሚዕና ኣብ ልብና ነእትዎ ቃል እሱ ወሳንነት ኣለዎ ኣብ ህይወትና ናይ ግድን ኣይኮናን እግዚአብሔር ስፔሲፊክ ዝኾነ ትንቢት ክህበና ኣብ ህይወትና ካብ ኩሉ ትንቢት ዝበልጽ ቃል ትንቢት ተዋሂቡና ኣሎ ጎይታ ይባረኽ ናይ እግዚአብሔር ቃል ተስፋ ኣብ ህይወትና ኣለና ቀደም ኣብ ቻይና እዚ ሓደ መጽሓፍ ኣብ ሓደ ገዛ ሓደ ወርሒ እዩ ዝገብር ነይሩ ካብ ሓደ ገዛ ናብ ሓደ ገዛ ንኽኸይድ ንባዕሉ ብጣዕሚ ብዙሕ ዋጋ ከፊሎም እዮም ደብፅሕዎ ነይሩ ሕጂ ግን ኣብ በቤትና ኣለና ምክንያቱ ህይወት ኣብኡ ስለ ዘሎ ናይ እግዚአብሔር ማንነት ኣብ ቃሉ እዩ ዘሎ
بمتن قالوا زوسدنايو قالوا أبلبنا زعقرنايو نبزلو سقو انتا يلو فوسي يلو نسقا كوي نسقا ناسي فوسي وزقال زي قويتا يبارخ أبلبنا نعو انتا دعاقو يرنايو اسو نعانا فوسي نسقانا فوسي قال كان اقري مبراحت نمقد ديدما برهان يلو سلازي نا ايوم تدارينايو زقرم نقري اتزقات امو نقر اتاب هيوتو زخوانا نقر بمولو كغرمرم زي خالو زدلدل كوميونيكيشن مس እግዚአብሔር ዝነበሮ ጌጋ ዝሆነ ኢንፎርሜሽን ብዛዕባ እግዚአብሔር ክሰምዕ ምስ ጀመረ ግን ንዑ ከእትዎ ምስ ጀመረ ኣብ ውሽጡ ግን ክጋገ ጀሚሩ ማለት እግዚአብሔር ዘለናይ ሁነታት ብዘይ የገድስ ግን የፍቅረና እዩ እግዚአብሔር ኣብ ህይወትና ንሃና ዓወት ይዝደሊ በሐጎስና እዩ ዝሕጎስ እግዚአብሔር ኣብ ዘመናት አይልወጥን እዩ እግዚአብሔር ኣብ ዘመናት ተለዊጡ አይፈለጥን እዩ ኩል ጊዜ እግዚአብሔር እሱ እዩ ሃሌሉያ እቲ ዝሓለፍናዮ ታሪኽ ንናህና መንነት አይገልጾን እዩ ሐዋርያ ጳውሎስ እንተዳሪናዮ ናሓንቲ መዓልቲ ብዛዕባ ገዛ ርእሱ ከም ታሪኽ ይዳ ደምጾ ነይሩ እምበር ከምዝ እንዳስቆርቆረ ተዛሪቡ አይፈለጥን ኣነኮ እስጢፋኖስ ክቅተል ከሎስ አቡዬ ነይረ ስለዚህ በቃ አነስ በደለኛ ንነብሱስ በቲ ታሪኽ አይኮነ እንድፈልጣ ንገዛ ርእሱ ሐዋርያ ጳውሎስ ክገልጽ ከሎ ኣብተን መልእኽትታቱ እንታይ እንዳበለ ድገልጽ ካብ አምላኽ ዝተቀበልክዎ ሐዋርያ መልእኽተኛ ከም ዝኾነ ንገዛ ርእሱ ዝፈልጣ ሃሌሉያ ንሕና እግዚአብሔር ብዝፈልጠና ብኡ ንገዛ ርእስና ክንፈልጣ እግዚአብሔር ዝደልየና እግዚአብሔር ፀዊዕና እዩ ሃሌሉያ ጎይታ ይባረክ ኢዮብ በት እግዚአብሔር ዝሪኦ ምርአይ ይርኢ ስለ ዝነበረ ንገዛ ርእሱ እዩ ዘይተጋገየ ኣብቲ መጀመርያ ድሓር ግን ትጋገለኻ እስኻ ጻድቕ ኣይኮንካን እስኻ በደለኛ ኢኻ ሓጢአተኛ ኢኻ በደለኛ ኻ ክመውት እዩ ዘለዎ በቃ ክቅተል እዩ ዘለዎ ከጸናንዕዎ መጽዮም ሲ ብጣዕሚ ዝገርም ኢየሱስ ጎይታ እዩ ሐዋርያ ጴጥሮስ እኮ ኢየሱስ ሓዝ ማለት ሲ በቃ ክፍለዩ ስለ ዘይደለየ እኮ እዩ ይባልህካ ኢልዎ ግን ካብቲ ናይ እግዚአብሔር አጀንዳ እዩ ዘውፅእ ቃል እዩ ዝዛረቦ ዘሎ ትብድሕሪ ዝዝረብ ዘሎ ኢና ክነለልዮ ዘለና ጎይታ ይባረክ እግዚአብሔር ንዓብ ዕላማ ይፀውዕና ንኹላትና ክርስቶስ ተስፋ ክብሪ ቅድሚ ክልተ ቀነ ይስበኽ ነይሩ ዝቃል እዚ ብርሃን ኣብ ውሽጥና ኣሎ ክርስቶስ እቲ ተስፋ ክብሪ ኣብ ውሽጥና ኣሎ ማሕደር ኣምላኽ ኢና ንሕና ብትማል ዝመፃ እሱ ይኮንና ንሕና ካብ ላዕሊ ዝተወለድና ኢና ሃሌሉያ እዚዩ መንነትና ንሕና ብዛዕባ ገዛ ርእስና ትክክለኛ ዝኾነ ምርዳእ ክንሕዝ እግዚአብሔር ይደልየና እንድሕር ትክክለኛ ምርዳእ ሒዝና ኢና እግዚአብሔር እውን ምሳና ክጓዓዝ ዝኽእል እንተ ደኣ ጌጋ ምርዳእ ሒዝና ክሳዕ ትክክለኛ ምርዳእ ንሕዝ እዩ እግዚአብሔር ዝዛረበና ብኸምኡ እዩ ሙሴ ዋላ ክልእኾ ምስ ደለየሲ ኣታ ጎይታ ኣነ ኸርታዕ ምስ በሎ በቃ ኣሮን ክኾነካ እዩ ከምዚ ካብ ግብፅስ ከመይ ከም ዝመፀስ ይፈልጥ እዩ እግዚአብሔር ከኣነ ምሳኻ ክኸውን በቃ ከእምኖ ኣለዎ ንሙሴ ምስ ሙሴ ኮይኑ ደቂ እስራኤል ከውፅእ ተደኣ ኮይኑ ስለዚ እግዚአብሔር ኣብ ፀፅባሕ ዝዛረበና ሃሌሉያ እቲ ኸቢቡና ዘሎ ኩነታት ንናህና መንነት አይውክልን እቲ ንጓዓዞ ዘለና ጉዕዞ ሃሌሉያ ውድቀትና እንተኾነ ንመንነትና አይውክልን እግዚአብሔር ተሲእና ክንጎይ ይደልየና ዝገርመኩም ኣብ ግብረ ሐዋርያት ጳውሎስ ምስተፀውዐ ሃናንያ ሓደ ነገር ኢሉ ዋ ከምዚ ኢሉ ጳውሎስ ሲ ክመፀካ እሞ ከምዚ ጌርካስ ጸልየሉ ኢልዎ ትቃል ከናንብቦ ኣብ ግብረ ሐዋርያት ምዕራፍ 9 ይመስል 9 مش
ኣብ 9:10 እንታይ ይብል 9:10 ኣብ ደማስቆ እግዚአብሔር ኢየሱስ ክርስቶስ ምስ ሐዋርያ ጳውሎስ ምስ ተራኸበ ኢየሱስ ንባዕሉ ልክዕ ንጳውሎስ ምስ ረኸቦ ብዛዕባ ኢየሱስ እንታይ ኢልዎ ብዛዕባ ጳውሎስ እንታይ ኢልዎ ኢየሱስ ክቡር ኣቕሓ ከም ዝኾነ ንኽብሪ ከም ዝደልዮ ትማሊ ዝገበሮ ይኮነን ዝዝርዝረሉ ነይሩ ሕጂ ተሲኻ ብሕጂ ትጓዓዞ እዩ ንዓይ ዘገድሰኒ እዩ ዝብሎ ነይሩ ክቡር ኣቕሓ ከም ዝኾነ ተዛሪቦ ሽዑኡ ዝድግፎ ሰብ የድልዮ እዩ ኣብቲ ግዜቲ ንሐዋርያት ከቐትል ካብ ሊቃውንትስ እንታይ ሒዙ ሊቃ ካህናት መቕተሊ ወረቐት ላይሰንስ ናይ መቕተሊ ሒዙ ዝኸይድ ነይሩ ሐዋርያ ጳውሎስ ሽዑኡ ግን እንታይ ኢልዎ ኣብ ደማስቆ ከዓ ሃናንያ ዝበሃል ወደ መዝሙር ነበረ ንዕኡ ጎይታ ብራእይ ሃናንያ በሎ ንሱ ከዓ እኔኹ ጎይታ ይበለ ጎይታ ድማ ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኪድ ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ ንሱውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ በሎ ሃናንያ ግና ጎይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳን ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ ኣብዚ ድማ ስምካ ንዝፅውዑ ኩላቶም ከ10 ኣብ ሊቃውንቲ ካህናት ስልጣን ኣለዎ ኢሉ መለሰሉ ጎይታ ግና እዚ ሰብኣይ እዚ ብዛዕባ ተዛረቦ ከማንሲ ኣይተዛረበን እግዚአብሔር ጎይታ ግና ኢሎ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከሪኦ እየ ስለዚ ኪድኣ በሎ እግዚአብሔር ኣይፈልጥን እዩ ብዛዕባ ጳውሎስ ሃናንያ ክነግሮ ከሎ ማለት እዩ መጺኡ ሃና እግዚአብሔር ክዛረቦ ከለስ ዋ እዚ ሰብኣይ እኮ በቃ ንደቀ መዛሙርትኻ ክንደይ ጉዳይ እኮ ይገርዎም ክንደይ ክፉእ እኮ ይገሩ ሕጂኻ ከቐትል እኮ እዩ ኢሉ ብዙሕ ነገር እሞኻ ሃናንያ ርኢ ይኮነን ብዛዕባ ጳውሎስ ሰሚዕ እዩ ጳውሎስ ግን እግዚአብሔር ግን ኣብቲ ጉዳይ ምስ ጳውሎስ ነይሩ እዩ እስጢፋኖስ ክቕተል ከሎ ጳውሎስ ክትሓባበር ከሎ እግዚአብሔር ብኽብሪ ወሪዱ ርእይዎ እዩ እስጢፋኖስ ንእግዚአብሔር ኣብቲ ጉዳይ እግዚአብሔር ነይሩ እዩ ሃናንያ ግን እንታይ ገይሩ እዩ ሰሚዕ እዩ እግዚአብሔር ግን ብዛዕባ ናይ ጳውሎስ ታሪክ እንታይ ኣይገበረን ኣይተዛረበን እወ እገርመካ እኮ እዩ ከምኡ እምበኣር እዩ ኣይበለን ሃሌሉያ እግዚአብሔር እንታይ ይድሎ ንኽብረይ ኣብ ኣሕዛብ ወንጌል ክሰብኽ እዩ በቃ እግዚአብሔር ክርኤና ከሎ ሕጂ እግዚአብሔር ክርኤና ከሎ መጻኢና እዩ ዝርኢ ሃሌሉያ ትዝሓለፍናዮ ታሪክ ኣይረአን እዩ እቲ ዝተኣሳሰረ ነገርና ኣይረአን እዩ እንተሎ ኸማን እግዚአብሔር ይፈትሖ እዩ ንሱ ዓቕሚ ኣለዎ ሃሌሉያ ኣብ ጉዳይና እግዚአብሔር ዓቕሚ ኣለዎ እግዚአብሔር ግን ኣባና ዘቐመጦ ነገር ንዑ ይድርኢ እግዚአብሔር ኣብ ህይወትና ነገራት ከቐምጥ ከሎ ብገዛ ርእሱ ተኣማሚኑ ዳ እምበር ብኣና ተኣማሚኑ ኣይኮነን ብዓቕምና ተኣማሚኑ ኣይኮነን እግዚአብሔር ክዛረብ ከሎ ምክንያቱ ኣባና ኮይኑ ዝሰርሕ መኒ እግዚአብሔር ባዕሉ እዩ ሕጂ ኸማን እግዚአብሔር ይዛረበና ዘሎ ንዓይ ንኹልና ጎይታ ይባረኽ ስለዚ እግዚአብሔር ቃል ክልእኽ ከሎ ብርእሱ ተኣማሚኑ እዩ ሰማይ ይኹን ምስ በለስ ኮይኑ ኣሎ ትዝገርም ክሳዕ ሕጂ ከይተዛብዐ ኣቦትኡ ኣሎ ምድሪ ባሕሪ ኩሉ ኣቦቦትኡ ኣሎ ዓሳ ካብቲ ባሕሪ ወፂኣ ክነብር ተፈተነት ከማ እንታይ ትኸውን ንቑርብ ደቃይቀ ብድሕሪ ትመውት ምክንያቱ እቲ ቃል ኣየፍቅደላን እዩ ኣብ ምድሪ ክትነብር እቲ ቃል ከምዚ ዓይነት ሓይል ኣለዎ ይፈጥር እዩ እቲ ቃል
ጎይታ ይባረክ እግዚአብሔር ዝዛረበና ቃል ይፈጥር ስለዚህ እግዚአብሔር ክብለና ከሎ ምስ ታሪኽና ምስ አማጻጻና ምስ ትውልድ ዓድና አበይ ተወሊድካ ወረዳ ክንደይ ዞባ አበይ ከምኡ ኢሉ አይጽውዕን እግዚአብሔር አብዝ ተወለድካ ተወለድ ካብ ኢየሱስ ጥራይ ተወለድ እሱ ይዘገድስ ሃሌሉያ እግዚአብሔር ክጽውዕ ከሎ በወዱ ተአማሚን ይጽውዕ ሃሌሉያ بعقمنا يكونن እግዚአብሔር ክጽውዓና ከሎ ዓቅምና አይነርአ ነነብስና አይነርአያ ክጽውዓና ከሎ ግን እትናቱ ዓቅሚ አውሽጥና አሎ ምክንያቱ ንስኻትኩም ማሕደር አምላኽ ይኹም ይልና አሎ እቲ ክብሪ አውሽጥና አሎ ክርስቶስ እቲ ተስፋ ክብሪስ አውሽጥና አሎ ጎይታ ይባረክ እሱ አባን አሎ ንጌዴዎን እግዚአብሔር ክጽውዖ ከሎ ፈሪሒ ነይሩ አብ መጽሞቅ ወይንስ እንታይ ይዘብጥ ነይሩ ስርናይ ፈሪሒ እኮ በቃ አቅሙሪው አቅሙ ፈልጣዩ ጌዴዎን በቃ شو እግዚአብሔር ጸውዕዎ ክጽውዖ ከሎ እንታይ ኢሉ ይጸውዕዎ አታሐያል ጅግና ኢሉ ይጸውዕዎ ፈሪሑ እኮ ይፈልጥ እዩ ጌዴዎን ፈሪሑ ከም ዝተሓብአ ኣብ ዘይከውን ቦታ ዘይከውን ነገር ይሰርሕ ከም ዘሎስ ይፈልጥ እዩ ተሓቢኡ ዘሎ እግዚአብሔር ግን አታሐያል ጅግና ኢሉ ጸውዕዎ ንነፍስ ወከፍና ሕጂ እግዚአብሔር ክርኤና ከሎ ብርሃን ዓለም ኢሉ ይዝርኤና ጨው ናይ ምድሪ ኢሉ ይዝርኤና አብዛአተው መጎዝ ዘለዎም ኢሉ ይዝርኤና ሃሌሉያ ጌዴዎን እግዚአብሔር ጸውዕዎ በቃ ከምዚ ክትገብር ኢኻ መሰውእ ሰሪሑ እዚ ሁሉ ተዛሪቦ ንእግዚአብሔር ጽቡቅ ገይሩ ያመኖን ጌዴዎን ምስ እግዚአብሔር እኮ ይዛራረባሉ እግዚአብሔር በቃ በአኸ ከምዚ ክገብሬ እንዳበለካ ሳምታይምስ በቃ ተመሊስካ ናብቲ ዝነበርካዮ ናብቲ ዓቅምኻ ትመለስ ዓቅምኻ ትርኢ ተመሊስካ ማለት እዩ ጌዴዎን ከምኡ ምስ ረአዮ በቃ ክንዲዚ ሰብ ናብ 300 አጽሪቦም ነቶም ሰባት መታን እስራኤል እንታይ ከይብል ቅልጽመይ ተዋጊኡ ስዒሩ ከይብልሲ 300 ሰባት በቃ ኢሉ ሒዙ ማለት እግዚአብሔር ሽዑ ጌዴዎን ሪእዎ ኣሎ ጥዑይ ገይሩ በቃ አመነን ሕጂ እግዚአብሔር እንታይ ገይርዎ ንዓኪድ በቃ ናብቶም ሰፈር ጸላእቱ ኪድ እንተ ደኣ ፈሪሕካሲ ነቲ ጊሌኻ እንታይ ግበሮ ተማልአዮ ኢልዎ ሽዑ ጌዴዎን ስለዝፈርሐ ጊልኡ ተዘይፈርሕ ነይሩ ባዕሉ መኸደ ደሓነይ ክኸይድ የምበለ ነይሩ እስቲል ኣብ ፍርሒ ስለዝነበረ ግን ጊልኡ ተማልዩ እንታይ ክገብረሉ ጊልኡ እግዚአብሔር ይዓቢ ጊልኡ ተማልዩ ምስ ከደ ብዛዕባ ጌዴዎን ሕልማ ኣሕሊሞም እግዚአብሔር መፍትሑ ካ ባዕሎም ፈቲሖሞ በቃ እዚኣሲ ጎጎ ከም ዝመጽያ በቃ ክትገላብጥ ድንኳን ናይ ፍልስጤማውያን አሞናውያን ፍልስጤማውያን ሚዳናውያን ናይ ሚዳናውያን ክትገብር እዮማ ክትግልበጥ ከላ ሪኦማ ሪእዋ በሕልሜ ተሓደ ጥቑ ዘሎ ከዓ እዚኣሲ ሴፍ ናይ መን ኢሉ ናይ ጌዴዎን ኢሉ ሴፍ ናይ ጌዴዎን መጽያስ እንታይ ትገብረና ኣላ ኢሉ ዝዝገርም ጌዴዎን ቅድሚኡ እግዚአብሔር እንድሕር ምሳይ ኣሊኻ ከምዚ ምልክት ሃበኒ ኢልዎ ምልክት ሂብዎ ኣለኮ ብድሕሪኡ እንደገና ሕጂ ከዓ ጎይታ በቃ ከምዚኣ ከዓ ምልክት ግበረለ ኢልዎ ኣሎ ከምኡ ከዓ ገይሩሉ እግዚአብሔር እዚ ኩሉ ክኸውን ከሎ እግዚአብሔር ምሳይ ኣሎ ኢሉ ኣይሰገደን ጸላእቱ ክዛረቡ ምስ ሰምዐ ግን ጌዴዎን እንታይ ገይሩ ሽዑ ሰጊዱ በቃ ሽዑ ተኣማሚኑ ሓንሳንሳ ሰባት ኣጋንንት እንዳውፅኡ ከሎ በቃ ኣብ ውሽጥኻ ብርሃን ርኢ ኣለኹ ተይሉካ በቃ ብርሃን ኣሎ ትብል ቃል ኣምላኽ ነጊሩካ ኣሎ ቅድሚኡ ብርሃን ኣብ ውሽጥኻ ከም ዘሎ ኣጋንንት ክነግረካ የድልየካኒ ጸላእ ምንጋራ የድልየካኒ ካብ ዓይንኻ ሓዊ ክወፅእ ይርኢ ኣለኹ እወ ንዓኻ ዳ ካብ ዓይነይ ሓዊ ካብ ኩሉ ነፍሰይ ሓዊ ክወፅእ እዩ ግን ትሕጎስ ኣጋንንት ስለተዛረበ
እግዚአብሔር ግን በሁሉ መለክዒ ተዛሪቡካሎ ብርሃን ከም ዝኾንካ ጨው ምድሪ ከም ዝኾንካ ኣብ ዝኸድካዮ መጎስ ከም ዘለካ ሃሌሉያ ኢየሱስ ጎይታ እዩ ስለዚ ኢዮብ በዚ ነገር እዚ ልቡ ተሃስዩ ማለት እዩ ከምዚ ብምስማዕ ብድሕሪኡ ምክርኻር ኮይኑ ክሳዕ ምዕራፍ 32 ኢዮብ ይዛረብ ሰለስተ ኣዕሩኽቱ ኸ ይምልሱ ኢዮብ እሱ ጻድቕ ምዃኑ ክሳዕ መወዳእታ እዩ ተጋዲሉ እግዚአብሔር ደኣ ኣማጺ እምበር ኣነ ግን እንታይ ኣይኮንኩን ሓጢአተኛ ኣይኮንኩን ዝዓይነቱ ክትዕ ንዕኦም ከረድእ ሳምታይምስ ናትካ መንነት ናትካ ነገር ንኻልኦት ምርዳእ ኣየድልየካን ብዝተረድኡ ይረድኡኻ ብዙሕ ዘገድስ ኣይኮነን ከምኡ ክትረድእ ክትብል ከይንጋገ ኢዮብ እኮ በቃ ድሓን ብጣዕሚ የመስግን ከምቲ ንሰበይቱ ዝገሰጸ ንዕኦም ከዓ እስኹም ኣይተዋፅኡንን ኢኹም ሕጂ ኪዱለይ ብሰላም ናብ ገዛኹም ኣነ ጉዳይ ምስኣም ተዝብል ነይሩ ብድሕሪኡ ብቁልጡፍ እግዚአብሔር እንታይ ምገበረ መጽሓፈ ኢዮብ ኣብ ምንታይ ምተወደአት ኣብ ምዕራፍ 5 ወይ 4 ምተወደአት ነይራ ኢዮብ ግን ዕድል ክቦም ጀሚሩ ከረድኦም ከኣደልዩ ሳምታይምስ ክቡር ነገርካ ነቲ ዝርድኦ ጥራይ ኢኻ ትዛረቡ ኣዕናቅኩምስ ንመን ኣይተሃቡ ኢሉ ንመፋለስ ኣይተሃቡ ኢሉ ተመሊሶም ብኡ እንታይ ከይገብርኹም ከይትርትሩኹም በቲ ክቡር ነገርካ እንታይ ክገብሩኻ ክእሉ እዮም ክትርትሩኻ ክእሉ እዮም ንዓለማውያን ናይ እግዚአብሔር ኣጀንዳ ከም ዘለካ ምንጋር የድልየካን ደስ ብዝበሎም ይሕሰቡኻ ተደልዮም ሚኒመም ወጅ ኢሎም ይንዓቑኻ ከም ዓዲ ኣደላ ኣብዚ ዓዲ ፕሬዝ ጋድ እስኻ ግን ዓብ ክብሪ ዘለካ ሰብ ኢኻ ብደሞዝካ ኣይትውሰንን ኢኻ ሃሌሉያ ብደስ ድበሎም ይሕሰቡኻ ንነብስኻ ግን እስኻ ትፈልጣ ኢኻ ማርያም እቲ መልኣኽ መፂኡ ምስ ተዛረባ ቀልጢፋ እንታይ ኣገራ እቲ መልኣኽ እንታይ ኢልዋ እንሆ እታ ዘመድኪ ኤልሳቤጥ እኳ እንታይ ገይራላ ድሮ ሻድሻይ ወርሓ ኮይኑዋ ኣሎ ኢልዋ ኣሪጋላ ትፈልጥ እያ ዘመዳ ስለ ዝኾነት ስለዚ ማርያም ነቲ መልኣኽ ዝረኸባ ሰብ ምርካብ ጥራይ ዘድልያ እቲ መልኣኽ ዝበላ ቃላት ኣብ ልባ እንታይ ትገብሮ ነይራ ተዓቑሮ ነይራ ምስቲ መልኣኽ ዝተዛረባ ቃል ንዕኡ ኸጽንዓላ ኮንፈርም ክገብረላ ዝኽእል መተዓቢታ ማሓዙታ ኣይኮናን ጠቕሊላ ምስቲ መልኣኽ ምስ ተራኸበት ሰብ ክራኸባል እንታይ ዓይነት ልቦና እዩ ክራኸባለኒ ኢላ ጠቕሊላ ኸይዳ ኣይ ቲንክ 3 ወርሒ ድያ ገይራ ው እንዳ ኤልሳቤጥ ተዘይተጋጌ በቃ ርኢኹም ነቲ ጥንሲ እንታይ ክትገብሮ ኣለዋ ክተጽንዖ ኣለዋ ኣብኡ ኮይና ልክዕ ምስ ኣተወት ኤልሳቤጥ ክትንበ ጀሚራ እቲ መልኣኽ ረኺብዋ እያ እቲ መገዲ ፀራግኻ ውሽጢ ኤልሳቤጥ ኣሎ ፈሊጣቶላ ማርያም ነተን መተዓቢታት ትነግረን ነይራ ግን እንታይ እዮም ክብልዋ ጠኒሱ ዝተረኽበ ኣብ እስራኤል ብዳርባ እምኒ ይቀተል ስለዚ ዝፅበየክ ዘሎ እንታይ እዩ ድሕሪ ዝተወሰነ ኣዋርሕ ከብዲ ከም ዝተፈልጠ ብዳርባ እምኒ ተቐቲልካ ምሟት እዩ ስለዚ ከምዞም ናይ ኢዮብ መፀናናዕቲ ምኾኑ ነይሮም እንዳበሉ ሞታ ምተፀበዩ ማለት እዩ እሳ ግን ከምኡ ኣይገበረትን ተቐላጢፋ ናብቲ ልክዕ ከም ዓይነት ራእይ ዘለዋ ሰብ ከይዳ ምስ ኣተወት ኣደ ጎይታ ኢላ ኮንፈርም ገይራሃላ ናባይ ክትመፅሲ ካበይ ኮነለ ኢላታ እቲ ኣብ ውሽጣ ዘሎ ህፃን ተሰራሲሩ መንፈስ ወሪዱ ጎይታ ይባረኽ ሃሌሉያ መንፈስና ካብ ዘጥፍእ ነገራት እንታይ ክንገብር ኣለና ክንቁጠብ ኣለና ጎይታ ይባረኽ ኩነታትካ ዘሪኤካ ዝሓለፍካዮ ነገር ዝነግረካ ኣይድልየካን እዩ ሎማ ሓድሽ መዓልቲ እዩ እግዚአብሔር ሓድሽ እዩ ኣብ ህይወትካ መጻኢኻ ሓድሽ እዩ ሃሌሉያ ትማሊኻ ዝነግረካ ኣይድልየካን እዩ ታሪኽካ ዝዝርዝረልካ ኣይድልየካን እዩ እግዚአብሔር ብሎም ማዓንቲ ይፈልጠካ ሃሌሉያ ተበገስ ኢሉ በቃ ኢዮብ ነዚ ነገር ስለ ዘይገበረ ግን ብጣዕሚ ተሃስዩ
ድሕሪ ምዕራፍ 32 ኣብ 31 ንሳቶም ወዲኦም ካብ 32 ክሳዕ 37 ኤሊሁ ክዛረብ ጀሚሩ ብዛዕባ እግዚአብሔር ትክክለኛ ዝኾነ ፒክቸር ክነግሮ ጀሚሩ ኢዮብን ተጋጊኻ ኢኻ ኢሉ ትምግሳጽ ናይ ኤሊሁ ግን ንኢዮብ ኣየዛረቦን ንዖሞን ኣፎም ኣይከፈቱን ኣይቀጸሉን ብሙሉአን ምዕራፋት ኤሊሁ ጥራይ ተዛሪቡ ብሬኖሽ መገድ ጸሪጉሉ ማለት እግዚአብሔር ቀልጢፉ ንኽመጽእ ናብ ኢዮብ ኣቀላጢፉሉ ሃሌሉያ ሳምታይምስ ትንቢታትና ዘቀላጥፉልና ሰባት ንዛራረቦም ሰባት ንሓድሕድኩም እንዳተዛራረብኩም እሲ መንፈስ ይምላእኹም ኢሉ ቃል ኣምላኽ ኤሊሁ ምስ ተዛረበ ብድሕሪኡ እግዚአብሔር መጽኡ ማለት እግዚአብሔር ተዛሪቡ እግዚአብሔር በቃ ብዛዕባ መንነቱ እዩ ክነግሮ ጀሚሩ ድሓራ መወዳእታ ኣብ ምዕራፍ 42 ግን ኢዮብ ኢዱ ሂቡ በቃ ኣነ ኣብ ሓመድን ሓሙሽትን ኮይነ እንታይ ይገብር ኣለኹ ከመይ ኢለ ከምሳኻ ክዳረግ ጀሚሩ ኢሉ ኣይተረድኦን ኣብ ውሽጡ ዝሰምዖ ቃል ኣብ ውሽጡ ኣትዩ ንኢዮብ ንባዕሉስ ለዊጥዎ ኢዮብ ንባዕሉስ ንእግዚአብሔርስ በቃ ዓሚጹን እንዳበለስ ብዙሕ ነገር ክዛረብ ጀሚሩ ማለት እዩ ብዙሕ ነገር ኢና ኣብቲ መጽሓፍ ኢዮብ ንሪኦ ድሓር ግን እግዚአብሔር እንታይ ኢሉ ነቶም 3 የዕሩኽቲ ከምቲ ኢዮብ ባርያ ገይሩ ዝገለጸኒ ጌርኩም ስለዘይ ገለጽኩምን ኢሉ ንዓኻን ነቶም 2 የዕሩኽትኻን ኩራይ ነደደ ኢሉ ኢዮብስ እንታይ ክገብረልኩም ኣለዎ ምሕረት ክገብረልኩም ስለይኹም እሲ ንዓኹም ንባዕልኹም እሲ ብመገዲ ኢዮብ ዝቕበለኩም ኢሉ ኢዮብስ ስጋዕ ክንዱ እዩ ንዓይ ኢሉ እግዚአብሔር መስኪሩሉ ሃሌሉያ እግዚአብሔር ኣብ ህይወትና ጻድቕ እዩ ብዛዕባናውን ብዙሕ ቃል ተጻሒፉሉ ሃሌሉያ እቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ነገር ኩሉ ንሰናዮም ከም ዝድግፎም ንፈልጥ ኢና ኢሉ ንሱ ነቶም ቀደም ዝመደቦም እንታይ ገበሮ ጸውዖም ነቶም ዝጸውዖም ኣጽደቆም ነቶም ዘጽደቆም ከ ኣኽበሮም ክብሪ ጥራይ ዝቕጽበየና ዘሎ ሃሌሉያ ኣብ ቅድሜና ክብሪ እዩ ዘሎ እቲ ዘጋጠመካ ነገር ዝኾነ ነገር ኣይጋጥመካኒ ኣይብልን እዩ ቃል ኣምላኽ ዘጋጥመካ ነገር ግን ንውሽጥኻ ከኣቱ ግን ክነፍቅደሉ የብልና ብሓው ምስ ትሓልፍ ኣነ ምሳኻ ኢሉ ስለዚ እንታይ ይገብረካኒ ኣየንድደካኒ ሓይሊ ናይ ተሓው እግዚአብሔር እንታይ ይገብሮ የጥፎ ተሓልፍ እኳ ኢኻ ደለኻ ስኻ ግን እንታይ ትገብርን ተኾሊዕኻ ትወፅእ ኻው ሓይሊ ሒዝካ ትወፅእ በርቲዕኻ ትወፅእ ሃሌሉያ ካብ ሰለሞን ዝበልጽ ቁጻር ዝፈትሕ ኣምላኽ ንሱ ኣምላኽና እዩ ንሕና ነምልኾ ኣምላኽ ህያው ኣምላኽ እዩ ሎሚ ዘምለኽናዮ ኣምላኽ ህያው ኣምላኽ እዩ ሃሌሉያ ንሱ ኣብ ህይወትና ህያው እዩ ኣብ መጻኢና ህያው እዩ ኣብ ጉዳይና ህያው እዩ ክጽዋዕና ከሎ ንኽብሩ ይጸውዕና ነዚ ምድራዊ ነገር ጥራይ ኣይኮነን ጸውዕና ንሰማያዊ ክብሪ ይጸውዕና ክርስቶስ ህይወትና ምስ ዝግለጽ ንስኻትኩምን ምስኡ ብሓንሳ ብክብሪ ክትግለጹ ኢኹም ኢልና ክብሪ እዩ ዝጽበየና ዘሎ ስለዚ ነዚ ንሓልፎ ዘለና ነገር ብምጉርምራም ዘይኮነ ንእግዚአብሔር እንዳኽበርና እንታ ክንገብሮ ይገብረና ክንሰግሮ ይገብረና እቲ ንሰምዖ ነገር ኣብ ህይወትና ኣገዳሲ እዩ ጎይታ ይባረኽ ብዛዕባ መጻኢ ሐዋርያ ጳውሎስ ብድሕሪ ኣብ ግብረ ሐዋርያት እንተዳሪናዮ ኣነ ከምዚ ኢለ ከምዚ እንዳገበርኩ ከለኹ ሽዑ እግዚአብሔር እንታይ ገበረኒ ተራኺቡኒ ከምዚ ኢለ ኢሉ ብድሕሪኡ በቃ ፕራውድ ኮይኑ እዩ ዝሰብኽ ንኩሉ ነገር ከም እንታይ ቆፂርዎ ከም ጎሓፍ ቆፂርዎ ኢቭን ዝነበሮ መዝነት ከማን ከም ክብሪ ኣይቆፅሮን ነይሩ ሐዋርያ ጳውሎስ ከም ጎሓፍ እዩ ዝቆፅሮ ነይሩ እቲ ብክርስቶስ ዘለዎ ነገር እዩ ንዑ እንታይ ክቡር ነገር ነቲ ብድሕሪኡ ዘሎ እንዳረሰዐ ናብቲ ኣብ ቅድሚኡ ዘሎ ዓስባዓወት እንታይ ይገብር ነይሩ ይማጣጠር ነይሩ ስለዚ እቲ ዝሓለፍናዮ ጎደና ብምሉኡ እግዚአብሔር ናብ ሰናይ እዩ ዝለውጦ ኦረዲ ስለ ዝለወጦ ከማን ኣብ ዘለና
ጎይታ ይባረክ እግዚአብሔር ንኽብሪ ይጸውዕና እግዚአብሔር ንኽብሪ ይጸውዕና በአና እግዚአብሔር ክሰርሕ ይጸውዕና ብዙሓት ናብ ሲኦል ዝጠፍኡ ዘለው እግዚአብሔር ንምንጋፍ ይጸውዕና ንሕና ወፂና ንኻልኦት ንኽነውፅእ ንኸምኡ ኢና ተጸውዕና ታሪኽና እንዳዘርዘርና ዝሓለፍና እንዳዘርዘርና ኣብ ሓዘን ክንኣቱ እግዚአብሔር አይደለኒ ብዝሓለፍና ጎደና ንሕለፍ ኣብኡ እግዚአብሔር ህያው እዩ እግዚአብሔር ይኽእል እዩ እግዚአብሔር ከዓ ምዱብ ጊዜ ኣለዎ ዝሓለፈ ሰንበት ከምኡ ተማሂርና ነርና እግዚአብሔር ኣብ ምዱብ ጊዜኡ እንታይ ይገብር ሰናይ ይገብር ንገዛና ናህና መዐቀን ግን እቲ ኣብ ምድሪ ዘለናዮ ማንነትና ኣይኮነ ናህና መዐቀን ሰማይ እዩ ሰማይ ብዛዕባና ዝዛረብ ንኽብሪ ዝተጸውዑ ወለዶ ኢሉ ይዛረብ ሃሌሉያ ክርስቶስ ህይወትና ምስ ዝግለጽ ንዕና ኣብ መስኡ ብኽብሪ ክንግለጽ ኢና ክርስቶስ ህይወትና ክግለጽ ከሎ ሃሌሉያ ክርስቶስ ህይወትና ክመጽእ ከሎ ንሕና ምስኡ ብኽብሪ ክንግለጽ ኢና ክብሪ ይጽበየና ዘሎ ሃሌሉያ እቲ ዘለናዮ መንነት ንዓና እንታይ ይገብረናኒ ኣይገልጸናኒ ንዓና ዝገልጸልና ኢየሱስ ክርስቶስ ተስፋ ክብሪ ኣብ ውሽጥና ዘሎ ኣብ ውሽጥና ተስፋ ክብሪ ኣሎ ኣብ ውሽጥና ሓይል ኣሎ ሳምታይምስ ክንምልሶ ዘይንኽእል ሕቶታት ንሓልፍ ንኸውን ንምንታይ ንዓይ በቃ ከም ዝመፀኒ ንምንታይ ኢቭን ናይ ምድርና ነገር ኩሉ ንምልሶ ማለት ኣይኮነን እግዚአብሔር ኣብ ምድብ ጊዜኡ ግን ክምልሶ እዩ ነቲ ንሕና ደይ ንፈልጦ እግዚአብሔር ግን ይፈልጦ እዩ ሃሌሉያ እግዚአብሔር ይምልሶ እዩ ሓንቲ ነገር ግን ንፈልጥ እግዚአብሔር የፍቅረና እዩ እግዚአብሔር ኣብ ቅድሜና ክብሪ ኣዳልዩልና ኣሎ ሃሌሉያ ንዓናስ ናይ ሓድሽ ኪዳን ኣገልገልቲ ገይሩ ሸይሙና ኣሎ እግዚአብሔር ስጋ ክንዲ ኣኽቢሩና ኣሎ ኣሚኑና ጎይታ ይባረክ በአና ክግለጽ ስፈት እዩ ሃሌሉያ ሳምታይምስ መልስ ትስእነሉ ነገራት ኣሎ ብኡን እግዚአብሔር ይመስገን ለንቅና ሰማዕና ሓንቲ መዝሙር አለ አምሓርኛ አንዳንዴ ህይወት እንዲነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ለዋላዊ ነው አንዳንዴ ህይወት እንዲነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ለዋላዊ ነው ሃሌሉያ እግዚአብሔር ኣብ ህይወትና ልዑል እዩ እግዚአብሔር ኣብ ህይወትና ይኽእል እዩ ነገራትና ክዕርዮ ይኽእል እዩ ንሱ ዓባ ኣምላኽ እዩ ሃሌሉያ እዮብ ከምኡ እንዳበለ እዩ ንኣምላኽ ዝፅበ ነይሩ ዳሓር ዳውፅኦም መንበርካው ንሕና ግን ኣይንወፅን ኢና ኣሜን እግዚአብሔር ኣብ ህይወትና ልዑል እዩ እግዚአብሔር ኣብ ህይወትና ይኽእል እዩ ሃሌሉያ ብዙሕ ቃል ተስፋ ኣለና በዚ ቃል እዚ ኢና ከዓ ንጸናናዕ ሃሌሉያ ኢየሱስ ክርስቶስ ጎይታ እዩ አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ለዋላዊ ነው ስለ ምድርና ክንሓስብ ከለና ከም ብዙሕ ኮይና ጸሊና ኢና ሓንሳ ገሲጽና ኢና ሓንሳ ኣብ ቅድሚ ኣምላኽ ተናሲሕና ኢና ንዓመታት ጸሊና ኢና ትመልስ ግን ኣብ እግዚአብሔር እዩ ዘሎ እግዚአብሔር ሕጂ እውን ልዑል እዩ ኣብ እግዚአብሔር ኣይነጉረምርምን ኢና እግዚአብሔር ሕጂ እውን ጻድቕ እዩ ኣብ ህይወትና እውን ሃሌሉያ አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ለዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ለዋላዊ ነው ዘይተመለሰ ሕቶ ተልዩ አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም
በኔ ህይወት ልዋላዊ ነው አብ ህይወትና ዘይ ተመለሰ ነገር እንተዳሃልዩ ሃሌሉያ አይነግረም ርምኒና ግናህ እግዚአብሔር ልዑል ይንብል ሃሌሉያ አንዳንዴ ህይወት እንዲነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አንዳንዴ ህይወት እንዲነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው ልዋላዊ እግዚአብሔር ልዋላዊ ነው ልዋላዊ ለምን እንዲያረካ አንተ አትባልም ልዋላዊ እግዚአብሔር ልዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አብ ልዕሊ እሱራትና እግዚአብሔር ልዑል ሃሌሉያ አምድና እግዚአብሔር ልዑል ሃሌሉያ አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አብ ህይወትና እግዚአብሔር ልዑልዩ አብቲ ዘይተመለሰ ሕቶና እግዚአብሔር ልዑልዩ እግዚአብሔር አብቲ ዝተቋፀረ ዝመስል ነገርና ልዑልዩ እግዚአብሔር ይበጽሐናዮ ሃሌሉያ እግዚአብሔር ክረዳናዮ ሃሌሉያ እግዚአብሔር ንሱ ረዳዩ አብቲ ምድው ጊዜው እግዚአብሔር ክበጽሕዩ አብቲ ዘይተረዳና ነገር እግዚአብሔር ልዑልዩ አብ ልዕሊ እግዚአብሔር ክፉ አይንዛረበኒና አብቲ ዘይተረዳና ነገር እግዚአብሔር ልዑልዩ ሃሌሉያ አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው አንዳንዴ ህይወት እንዲህ ነው መልሱ እግዚአብሔር ጋር ነው ቢገባኝም ባይገባኝም በኔ ህይወት ልዋላዊ ነው ሃሌሉያ ሃሌሉያ እግዚአብሔር ልዑል ኢኻ ሃሌሉያ እግዚአብሔር ልዑል ኢኻ አብ ህይወትና ልዑል ኢኻ አብ ህይወትና አይትጋገን ኢኻ አብ ህይወትና አይትጋገን ኢኻ እስኻ ልዑል ኢኻ እስኻ ትምልስ ኢኻ ንዝኣመነካ ኣሕፊርካዮ ኣይትፈልጥን ኢኻ እግዚአብሔር ኣይሕፍርን እዩ ሃሌሉያ እግዚአብሔር ኣብ ስርሑ ኣይጋገን እዩ እግዚአብሔር ኣብ ስርሑ ጻድቕ እዩ ነገርና ክልውጥ እዩ ሃሌሉያ ነገርና ክልወጥ እዩ ሃሌሉያ ነገርናትክ ክልወጥ እዩ ነገርናትካ ክልወጥ እዩ ነገርና እግዚአብሔር ክልውጥ እዩ ሃሌሉያ ንዘመናት ዝበኸኻሉ ክኸውን ይኽእል እዩ 20 ዓመት ዝወሰደ ክኸውን ይኽእል እዩ 10 ዓመት ዝወሰደ ክኸውን ይኽእል እዩ እግዚአብሔር ግና ክልውጥ እዩ ሃሌሉያ ሃሌሉያ ልዑል እዩ እግዚአብሔር ሃሌሉያ أملاك استمسكنا يخون يسوع كريستوس قويتايو آمين دخسمع أملاكنا هياوي آمين كم تزبلو خم تقالو كم إيو هاليلويا سكن حفتنا سبا قويتا بارك كبلوا أملاك استمسكنا يخون بحفتنا جيرو زعبيت داري بنالو إلى أمن حكيدو أو بحفتنا جيرو زعبيت داري بنالو أملاك كأ بحواتنا هتكم كم زخل كأ رينا لنا آمين نخسمع هو نتندك نستي أحد إذا عبي ملكتي
ክትስአኸም ትኽእላ ክትምህራኸም ትኽእላ ክትሰብክኸም ትኽእላ እግዚአብሔር ከም ዘይዳሉ ርኢና ኣለና ኣምላኽ ዝተመስገነ ይኹን እስከ ሓንሳእ ተሓባበሩኒ ጎይታ ባረኽ ክበልዋ ኣብ እዛና ስቂልና ንቕበል ከዓ ኣምላኽ ይሓልወና ኣሜን እወ ንሰምዖ ዘበለው ኩሉ ክንጥንቀቐሉ እግዚአብሔር ይርዳእና ሰምዖ ኩሉ ናይ ኣምላኽ ማለት ኣይኮነን وحقي سبقنايو لتمهرنايو كل سمعنايو ني أملاخ يكونن لازسني أملاخ فريدنا خنريو فريدنا خنفلطو أملاخ يدقفنا آمين هو سلازي أنا بتعمي تماهيرة تباريخي ويتباركي سبي حفتي أملاخ يوسخلكي آمين يسوع كريستوس قويتايو أنا متبهت حلفه لمجمع تاجاشا لمتصب انتلو وينوح وان دير أنا انتلو سلام كنبلو جاشا انتلو حدش جاشا ملكة تكبر حراي ماك حسكا مرحوي شيمكي كابيبوتا مسيخي تلالينا أبتلاتك زي أكبر يا أقرأ أفكار أبيادو قويتا بارخي قالوا أنت لهم كهلا ليكم مسكين ملك تكبر لي قالوا تاجايش ماذا كده أبرام تاني قويتا بارك ماذا قالوا تاجايش أنت لهم كهلا ليكم شمكات لالينا سوري برهان بال بعد بيته حراي أملاخ مسكين ويتبارك إبراهيم قال إيجاشا وينوح وانت في إنه برسب انتلو لعلي عمد أفئة كم قاشا قلنا هنقبل له معنتي حراي قاشا يلون زمزلونا أخلنا من لما عنتي ويتبارككم نمس حفظ اسم صنعتي قالونا وقت حبرون التليو إن باسترات إن باستر بهاتا وإن باستر تدرس كترخبهم تقوليهم أملاك استمسكنا يكون يسوع كريستوس قويتايو آمين أملاكنا هياويو سلذي زمت عربي أبناء صلوت مدبنا كأب ساعة شوعته كعسرته نايت صلوت جزيت أي خلونا سلذي توم نخيل إذا حدش عمت بصبوا من تخلق أبابولك زابير من تخلق فنا بنجر كله حجي كنت اللي جبأنا يو وكنت اللي جبأنا إذا وانزي أزيد صلوت أدلائي كفاكسينيشن لعلي صلوت اللي أملاك سمسكنا يهون يسوع قويتايو آمين هو سلذي عربي ذات مثل العربي كاب ساعة شوعته ستريت كاب عسرته صلوت الله كالي أبنا كريسماس معتي أون أنا من إسيات حبرت الله أبت كريسماس معتي بعده كاب ساعة 4 الجمر أنا من إسيات حبرت الله أو من إسيات كل خاتم تعلمكم لهم دحري أون صمت صلوتنا الله كان مزحدش عمت متاو كاب على 20 شوعتن سك على 3 قصل كاب على 20 شوعتن سك على 3 دقصل صمت صلوتنا الله أبت سومنتي مصحف قدس مصنعتي تتقبليو لمنتاي أبزبوت هذه صلوت كجبريو كاب 5 كاب شوعته بي ام تن مع سين زخنا زلوا 20 شوعتن سوني سولوس ربع حموس مالتين 20 شوعتن 20 شمتن 20 شعتن 3 كاب سونس كاب حموس كاب حموشت سكع شوعتن أجامشت أبزبوت هذه صلوت كجبريو سلازي إتهم نخيل بليز محبر تصو على محبر بتحتنا تعدم على أبصلو زي كلها نهنساتف إجزابير من تخرجنا إجزابير سمعنا إجزابير مفتاح خمس أبهيوتنا أبهاجرنا بكله كم استمهرنا يو أبقالو صنعنا من تتوكن بل كنسلي جبأنا
ስለዚህ ካብ ዕለት 27 እስካዕ 30 ጾም ጸሎትና ኣሎ እቶም بتفلالي مقدي تعملنا خاء ولا ببخل تسب بتليفون ديو بأكل ديو كل توي سلسته سلز بكلام الله آمين كل توي سلسته بسمي مستحبروس لزبالي أبزخوني هم بوتا هذا كلا كان ترغيبك مسؤول تسألي نعنا حشنا حواتي آمين صلت نمني نجزي أبيدين عنايو اسكزي أحسن معكم نمني صلت ها نأملخ زي بتسوى له صلت نأملخ يكون حواتي صلت سلر السخاي سلر جزاء السخاي نعاخ تعمكات وجبر النجاري الذي كلاتنا هنسأل جبأنا يوم كالي ناي نيو يير إيف كرمي حدش عمت مقتاو دلا أتا مشيت مالتيو كاب ساعة شوعته عربي أتوع دلا الذي كاب ساعة شوعتنا مشيت كلاتنا أبزخر رخبينا آمين نسمع نيو يير إيف كاب ساعة شوعته كلاتنا أكلنا تنجرنا له ها مني بيج أزبله أو أنتي تخدان أوكي الذي سعادة تخدينا كلاتنا أبزبوت هذه كنركبينا أملاك كأخرد أنا أملاك استمسكنا يخون بسعادة أنت هنجبرينا هو إلنا تهنجبرينا دفين هناتين أملاك استمسكنا يخون آمين هو تجيم بخنا ودوق أين هون دابلنا أملاك استمسكنا يخون يسوع كريستوس كويتاي آمين هاي أبو قطمي الله قطمي تقربو أحوات قطمي تراجن نعتو تجزي سل السبب تواصل الله كاري نجارن سلوزرلو نقطمي تراي عدل الله قطمي تأخذ قربو تدليو مس أحوسا بيلكم مزمور دبلا مارتيا بتصقق زي أبيهر هو ስለዚህ ንግጥሚ ቦታ ስለዘላ እቶም ግጥሚ ክትቆርቡ ደልዩ ኣሕዋት ንሳሚ አላ ኸዲኻ ሳሚ ተወልደ ንዕኡ ደዊልኩም ሽምኩም ሃብዎ እሱ ስክጁል ገብረኩም ድሓራይ ኣብቲ ዘሎ ናይ ግጥሚ ክልታይ ክእትውኩም እዩ ዕለት ዝመፅእ ዓመት ጃንዋሪ 2 ከምቲ ورح مجمرتا ورح نقبر درار قويت الله جانواري لا تكلته مالتي ابتحداش عمت ابتحداش سنبت قدامي سنبت درار قويت خلونا املاح سمسكن يكون قويت خابو غير فوسنا هو سغايل بلع دمي ونستي نعو هوتا لا تويل قويتا امين دو سلازي تدالنا نمصا أنا بزوح مسكرنس لسمعه بالطعم إذا أمنوا دمون سجون كنوصل كلنا خمانم كم نشتي قراس مش نشتي وين ده كونسي ناقوي تاسجان دمن إنخ نوصل لنا نمسا أمين دو قوي تاسجوا هابو من سجاب العود الومي قوي تا هابو من سلازي قوي تا صبوا نجار كم زكبر أميننا تسأبينا نمسا نسبري نقدر شجرن تلو شعو قوي تخفوسنا أملاك سمسكني يكون نامج إرشتا قصي قرب علىهم نامج إرشتا خا طعم بسرات علونا طعم بسرات بلا لهم سمع أنت اللو زبيت أملاك بارخنا له بحدار بارخنا له بمسمار بارخنا له كبره كلنا من يكون نوقيتا يهون أملاخ استمسكن يهون لما عند خاء كلت حواتنا نبقى مين خموس يوم نأملاخ كبره نهبينا آمين دو أملاخ نقول الجزية اللو آمين أو تم علت بدل لهم جزيهم خمسيو جزية خمسي بلك الله حوي حفتة جزية خمسيو أملاك يحسوني آمين لما عن تجنب كمان صوعم حونا يوناس متحفتنا سلومي هذا صوع منا
أملاخ سنايو أمين أملاخ صبغ نجر يجبر الله لما رسل زخونه قصل ونيو آمين دخسمع ببزح نجر إجزابير قصل يحجون أي ودوني إجزابير لذي إن باستر كتصوع إيه نحواتنا خن بارو خمينا كل مرة من أملاخ استمسكناه إجزابير يبارك منقص كبرنا أملاخ يخون أوه إجزابير تزملسو صولتنا نامس جنا دجنا خانتهم كالوت كا نابزجت أخمرهم وحدا مخري كالاي كأنت كل زخل أملاخ كأنت صلي إجزابير نزام محبر ببزح مداي يذكر الله نستوعلو دلنا بسرات بزح الله إجزابير يمسجن أملاخ زتمسجن يخون دمتي كبرنا أملاخ دمتي مرعون مرعتن مسمع أزي كبرتيو نايب حقها كم فقد أملاخ بفرات إجزابير زخون مسمت نمحبر تعنايو نمحبر مسرتيو أملاخ زتمسجن يخون بزي دس قبلنا قبع إجزابير يو ناب عرفت زمرح أملاخ زتمسجن يخون سلازي مزمران بقدامي حاميمني زي صوع كان رسيعي أنا سلازي مزمران نعود حركة الزارو أوه لبسكم ديهم كتلبسوا ولا خالق ديهم كتجبروا نوع حاجزكم قلصوا إجزابير كأ نعهاتكم ونكذكركم يو أملاخ مسجن إجزابير سنايو خبرنا سمي يخون هاليلويا مبار تريوم اللهم كميلهم وكيبهم معريقهم سبيهم إجزابير مسجن حاونا يوناس حبتنا خاسلومين كوحقوسكم إجزابير مسجن فقد أملاخ عليليخا أزي فقد أملاخيو ناتيا لبخا مليلكا وشتخا عريفولكا أبزي وسانية زختبت صحك اللي لا يكون أنتم تحالفوا تفلتوا ياخو اللي لا يكون إجزابير كردا كخلو ترايو أملاخ زتمسجن يخون سلازلومي أحواتنا حسيات مخانون كن أوجينا بقى إجزابير مسجن بحنسا ترى أخبهم كأ زيهم دا حسيات يميلكم هو بخالق كأ أمرهم كيركز سلاز الساناتيا نابعز تأمت يلن السخاناتايو نابقوت تتأمت يلان حجزي أملاخ زتمسجن يخون إجزابير مسجن كبرنا سمي يخون شو ما قلتات نجو كمات يوم أمو كنصلي اللومينا إجزابير حلفنا خنبومينا أملاخ مسجن هاليلويا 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 قال أملاخسي نسخاتكم وكوا خفات كنسخم ندقكم سناي مقبار كفلتكم اتعب سمايات زل أبهم قدا نتهم زلمنوو كندي أبزيعو صبوق نجر زيهبهم إجزابير مسجن هاللويا كوف كنبل نخيلنا دحين كوف لنا نما حقبهم مسكن إجزابير اسكحلفنا نهبهم أملاخ زتمسجن يخون هاللويا هاللويا اسكي أبنتاو زخونة متمر أبنتاو زخونة حدار كخون اللهم الزلنا زمن قلي لا يكونن أب حدار زلفتنا قلي لا يكونن إذناتهم نجرجن بقويتها تجميرو بقويتها خازفس أم كخون تحياويتي إدجزابير مسؤوم كتكون حواتي أملاخ بسمو خقصرهم بقالو خمرحهم هاليلويا هاليلويا اسكي أبزا مدرزي أبزا ختمازي أبنتاو زخون حدار كسرتو كريستوس زخبرلو زقنا حدار كمسرتو إجزابير كردهم صقا خبزحلهم هاليلويا نكريستوس كلبسوه
موديل زخون حدار كخون اللهم እግዚአብሔር ይመስገን هاليلويا እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካለና ከምዝ በለ ጽቡቅ ነገር ከአ ስለ ዘርአኻና እግዚአብሔር አምላኽ نزوم من سيات حواتنا عندكنا እግዚአብሔር አምላኽ كم فقادك እግዚአብሔር አምላኽ ገጽካ በመድላይ ናብ ከምዝ ዝበለ ውሳኔ خمسو ንሶም ንልቦም ንስኻ ንልቦም ስለዝደገፍካ ስለዝቕናዕካ ስለዝመራሕካ እግዚአብሔር አምላኽ ክብርን ዕብየትን ንዓኻ ይኹን ንብላለና እትቦም ጀሚርካ የዘለኻ ፍቅርና ወሰኸ ይኺድ እግዚአብሔር እትቦም ጀሚርካ የዘለኻ ሰናይ ነገር እናወሰኸ ይኺድ እግዚአብሔር እትቦም ጀሚርካ የዘለኻ ምቅብባል ሱርና ሰደደ እናጸንዕና ወሰኸ ይኺድ እግዚአብሔር አቦም ጀሚርካ የዘለኻ ምክብባር እናወሰኸ ይኺድ እግዚአብሔር እናጸንዕ ይኺድ እግዚአብሔር ነገሮም ኩሉ በቃልካ ክዕቅኑ ነገሮም ኩሉ በቃልካ ክመርሑ እግዚአብሔር ውሳኔኦም ኩሉ ምርጫኦም ኩሉ ከም ፍቃድካን ከም ቃልካን ክኸውን እግዚአብሔር نزم حواتنا أنا أخحلفنا نهوبهم ألنا እግዚአብሔር كابزا معلت زي እግዚአብሔር ساعتها حنت زخونلا حدث جا زخونلا እግዚአብሔር أب قدمي خان أب قدمينا نزوجلا بخل نجار እግዚአብሔር بقدسنا رأسهم بمحلاو كاب كل خفوق تحليهم دو زبلولو تسقان حيلن قبل عليهم كعزز نسأل لنا እግዚአብሔር نسخاب كفوق زبالة خطبالهم نسأل لنا እግዚአብሔር إذا جزيزي بفتصم قلت أنت እግዚአብሔር نحد حدهم زفالة ألو زرادة ألو خخون እግዚአብሔር أملاخ بخلو برهان كابل عليهم كخون نسأل لنا እግዚአብሔር قويتين أملاخين بخلو كايدهم كا نتمام أبزوريهم زلوا من أسيات أبنت كخونو እግዚአብሔር بقدسنا أبنت كخونو እግዚአብሔር بكايدهم بنابرهم كله أبنت كخونو እግዚአብሔር نسخات أجاخت عزلهم نسأل لنا نزب بفرحة كاز جمر وبفرحة كاخ أمعلا بخبص حوا نسخات ردهم نسأل لنا እግዚአብሔር قويتين أملاخين بار أنه نمحبر حادنتهم وسانيهم أفليتهم اللهم بقويتا بيسوس سم نحنا حسيات مخانهم نوجال لنا እግዚአብሔር ساعتها معلت مرعهم كأب خلو نسخاخ تمرحهم نأخا نمعك لنا እግዚአብሔር سلسمع كنا تمسجن كبر خلو مسجانا خلو وداسة خلو نأخا يخون نمرعهم بزاد اليوم كله نسخا قدلهم ملع زاد اليوم زبالة خلو نسخا أبوي خامونا بيوم سلسمع كنا تمسجن بتفكروا ودخا بيسوس سم آمين እግዚአብሔር ዝተመስገነ ይኹን ክብርና አምላኽ ይኹን ሎሚ ዘገልገለትና ሓብትና ሳባ እግዚአብሔር عزيز ባርኪ ሳቤት መንእሰያትና ከነተባብዖም ኢና ተረከብትና የም አይኮነን በኩሉ በጸሎት ክንድግፎም ከነተባብዖም ከምዚ ነባር ሰባኺት ኮይና ያገልግላትና እትበአ ዘሎ ጸጋ መመሊሱ እግዚአብሔር ይግለጾ የጽንዓየኻ ስለዚ እዚ መድረኽ ናይ እግዚአብሔር ናይ ባህታ ይኮነ ናይ ፓስተር ቴዲ ይኮነ ናይ ሽማግሌ ይኮነ ጸጋ ዘሎ ካብ አምላኽ ተቀበል ኣብዚኣ ኮይኑ ከገልግለና ንሕና ተኻፈልት ጸጉ ክንከውን ፍቃድ አምላኽ ነዚ ብሒትና ንሕና ጥራይ አይንበለኒና ስለዚ ተካአቲ ከነፍሪ ፍቃድ አምላኽ እዩ እግዚአብሔር ዝተመስገነ ይኹን ዝሓለፈ ሓውና ዓወት ጽቡቕ አገልግሉና ለሞን ሓብትና አገልግላትና ኣብ ዝቕጽሉን ከምኡ እናዛነቕና ክንከይዲና በቃ ንሕና እናጎደልና ንሶም ከእናሰፍ እናወስኹ ኾድየም እግዚአብሔር ዝተመስገነ ይኹን ክብርና አምላኽ ይኹን ስለዚ መንእሰያት ተበገሱ በርትዑ እጀኹም ሎሚ በመዝሙር ዘገልገልኩምና እግዚአብሔር عزيز ይባርኩም ሓውና ሳሚ እግዚአብሔር ይባርካ ክንጽልኢና ድሕሪኡ መዘምራን ተዝሓሰብዎ ክገብርዎ የም እግዚአብሔር ይመስገን ተሲና ድኽንጽሊ አምላኽ ይመስገን
أملاخ مسجن نهلا እግዚአብሔር ረዲእና أمودة عمت بسحنا لنا نعمت بسهلها تخللا حواتي سو بسهل سلز خللنا علنا السو سلز هلو نحنا ونكون هلينا تحدق كان عششون كتو أيب لك كان زبل أملاق كم قالي أبتقالوا دو نبل እግዚአብሔር ይመስገን ዝቦሎ ዝገብር ዛሃቦ ተስፋ ዝፍጽም እግዚአብሔር እሞኒዩ በቃ እሞኒዩ ሕጂ ተፈላለየ ማዕበላት ተፈላለየ ባህዘ ይብል ነገራት ክንሰምዕ ንኽእል እንዲና እግዚአብሔር ኣብ ዝፋኑ ከም ዘሎ ኣይንረስዕ እግዚአብሔር ኣብ ዝፋኑ ኣሎ ንሰማይን ንምድርን ዝገዝእ ንሰይጣን ኮነ ነጋንንቲ كمزي نقباطورو زغزؤو يبلنا قالو معبلاتن نفاساتن يغزؤو برقن نغودان يئززو اذا املاخ زي املاخ كي اذا املاخ زي املاخ كاي سلازي باملاخ نحيل نسخ انت صاررتنا يرغصو እግዚአብሔር ይመስገን ስለዚህ በአምላክ ተስፋና ሙሉ ይሁን በቃ ብናህና ጥበብ ብናህና ጥንቃቀ ብናህና ኃይል ብናህና ክእለት بناهنا صلوت تجات أبزي بصحنا እግዚአብሔር تبانا سناي قبر الجمرة أملا خبز بصحنا الله حجونا ونتأمن أي نسأل مالته يكون نسألي እግዚአብሔር بزبز حالنا صق حواتي هاللويا هاللويا እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካ አለና سلت النفس وكفنا زعزز محرتك سلت النفس وكفنا زعزز قسنتك سلت النفس وكفنا زصنع فقرها لوهاتك حياونتك እግዚአብሔር نمسجنك لنا كما خاز بلي أبو كما خاز بلي أملاخ بسماء يكون أمدر يلن سلزت عمنا كأذن بلالنا እግዚአብሔር نسخا بروخي خا እግዚአብሔር أبصت صباح بروخي خا እግዚአብሔር كابزل عالم نزل عالم بروخي خامنا مسجنك لنا بأخان نبر بأخان وساوس بأخا بهوت تعقيرنا لنا مو نمسجنك لنا نحنا ناتكائنا إذا ما حبرنا تكايا أباتا وحاليت كان قسنت كان أي تفلينا نجزي أبير بأخان نبر لنا قدلنا بأخا ملي إلو كساب حجي أتاتي خاننا لخا صباح انتاي حيزات مصاين فلت نجزي أبير نسخا قنا أبلع كله على السلطان مخانكا حجون نأمنا لنا እግዚአብሔር بخندي صلمات زي حلفنا بخندي زفرح كنتات زي سجرنا እግዚአብሔር بخلو زحلفنا يو ناتكا أموننت رئينا إنامو سخا أيتلوتني خا أمون كوين كي أخات نبر من مسجنا كلنا እግዚአብሔር زا أملاخو هزبي مسجونيو هاليلويا سخا أملاخنا سلزخونك እግዚአብሔር ካለ ከናፍርና ካለ ንረዲኤት ዝጽውዖ أملاخ ስለዘይብላ እግዚአብሔር ኣብ ጸበባ ይኹን ኣብ ፈተና ይኹን ኣብ ዘደናግር ኩነታት ይኹን እንጽውዖ ነትቕቡእ ሽምካ ስለዝኾነ ነትኽቡር ሽምካ ስለዝኾነ ኣብ ሽምካ ኸ ምድሓን ስለዘሎ ኣብ ሽምካ ኸ ረዲኤት ስለዘሎ ኣብ ሽምካ ምንጋፍ ስለዘሎ ጎይታና መስግነካ ኣለና ሕጂውን እግዚአብሔር ክሳብ ዝረዲእካና ኣለኻ ጽባሕ ድሕሪ ጽባሕ እውን ናትካዩ ዝመጽእ ዘሎ ዓመት እውን ናትካዩ ስለዚ አባኻ ተወኪልና አባኻ ተአሚና አባኻ ተደጊፍና እግዚአብሔር አምላኽ ንኹሉ ከም ንሰግሮ ነእመናለና መኽብር ሁሉ ንዓኻ ይኹን ስለዚህ habካና ስለ ዮናስን ሰሎሜን ነመስግነካ ኣለና ስለ ሁሉም መንእስያት ነመስግነካ ኣለና ስለ ሁሉም በዛ መዓልቲ እዚኣ ዘገልገሉና ነመስግነካ ኣለና ድሕሪ ፋዱስ ስለ ዘሎ ናይ መንእስያት ዲ ዋላ ናይ ሳንዴይ ስኩል ዲ እግዚአብሔር ስሊኡን ነመስግነካ ኣለና ብኹሉ ብስውር ኮነ ብግሉጽ نابزا محبر زيا زتاقو ناخا زخبر قدسان سليومون نمسجنك لنا እግዚአብሔር አቦና خبر كله نعخا يكون داونا خنا العلينا هاليلويا هاليلويا እግዚአብሔር يبارككم እግዚአብሔር يحلكم እግዚአብሔር ገጹ يبرهالكم እግዚአብሔር ጸጉኡ ኸአ ይሃብኩም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ኸአ ይሃብኩም
ናይ ጎይታና ኢየሱስ ክርስቶስ ፍቅሪ ናይ እግዚአብሔር አቦ ጸጋ ናይ መንፈስ ቅዱስ ሕብረት ምስ ነፍስ ወከፍኩም ይኹን እግዚአብሔር ይባርክኩም ሰላም ኪዱ ኢየሱስ ጎይታዬ ሃሌሉያ ኢየሱስ ወደ አምላኽ አሜን እስከ መስመራዓት ኮይና ሐሳብ ከነምለኺና እግዚአብሔር ይባረክ ሃሌሉያ ከባርኹ ለዓለየ ሃሌሉያ أنت مقرم ممليس كيخات تقرم أنت مقرم ممليس كيخات تقرم أنت مقرم أنت مقرم ممليس كيخات تقرم أنت مقرم ممليس كيخات تقرم أنت مدنخ أنت مدنخ ممليس كيخات تدنخ أنت مدنخ شمشبه ممليس كيخات تدنخ سرعك تقرم سرعك تدنخ سرحك تقرم سرحك بدن كل صعيخة تقرم كل اسكب الشمشبة كل صعيخة تقرم كل صعيخة بدن أنت مقرم ممليس كيخات تقرم أنت مقرم ممليس كيخات تقرم يسوس مقرم يسوس مقرم ممليس كيخات تقرم أنت مقرم أنت مقرم ممليس كيخات تقرب سرعك تقرب تغبارك كل صاعقة كل صاعقة تقرب كل صاعقة كل صاعقة تقرب سرعك تقرب تغبارك كل صاعقة تقرب اسكب الشمشة عمس كل صاعقة تقرب كل صاعقة كل صاعقة كل صاعقة تقرب كل صاعقة كل صاعقة تقرب يسوس مقرب ممليس كيخات تقرب يسوس مقرب ممليس كيخات تقرب يسوس نابدنا اسمدنا ممليس كيخات تدني أنت مدني ممليس كيخات تقرب سرعك يقرب سرعك تدني يقرب يقرب كل صاعقة تقرب كل صاعقة تقرب كل صاعقة
كل ساعة تغري كل ساعة كل ساعة تغري كل ساعة كل ساعة تغري كل ساعة كل ساعة هاليلويا سيسوس اسكبي شو شبع مسكنا እግዚአብሔርን ሐሰብና ሃሌሉያ መልሶኝ على مسكناي حيجاتهم مسيناتك قنا للبي فتي زنقدو مالتي هم يغريبو من العشري كنت عيشيتو سفعن كايتو نرس كايتو نرس كايتو نرس كايتو سفعن كايتو سفعن كايتو نرس كايتو نرس كايتو نرس كايتو نرس كايتو نرس كايتو سلازي تمسكن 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 تبارك هو تبارك تبارك تمسكن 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 لعلبة ليسوس لعلبة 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 عمل الصوم على مسكناي حيجاتي مسيناتك قنا للبي فتي زنقدو مالتي خير زغريبو من العشق كنت محمر مدس كايتو مدس كايتو مدس كايتو مدس كايتو سفان كايتو سفان كايتو سفان كايتو زمان كايتو مدس كايتو مدس كايتو مدس كايتو محمر سفان سفان كابلو سفان كايتو سفان كايتو سفان كايتو سفان كايتو تمسكن تمسكن سلسلة نجر هاليلويا تمسكن تبارك لعلبة يسوس لعلبة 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 هاليلويا بتكبرتك لحق يسكني خمو لا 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 الكبر لا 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 الكبر لا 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 الكبر لا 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 بسكو بتكبرتك بتكبرتك لحق يسكني خمو بتكبرتك يا هاجوز كاني خمو لا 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 وحضر لا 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 الكبر لا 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 الكبر لا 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 بتكبروا بتكبراتك يا هاجوز كاني خمو بتكبراتك يا هاجوز كاني خمو لا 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 الكبر لا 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 الكبر لا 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 حافر وطلع صي
ተዋረዱ ተላሰይ ሓፈሩ ተላሰይ ተዋረዱ ተላሰይ ሓፈሩ ተላሰይ ተዋረዱ ተላሰይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ ሓጎስ ኮይኑ ሓጎስ ኮነና ቤተይ ሓጎስ ኮነና ቤተይ ሓጎስ ኮነና ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሓጎስ ኮነና ቤተይ ሓጎስ ኮነና ቤተይ ሓጎስ ኮነና ቤተይ ሓፈሩ ተላሰይ ተዋረዱ ተላሰይ ሓፈሩ ተላሰይ ተዋረዱ ተላሰይ ሓፈሩ ተላሰይ ተዋረዱ እንደገና ሓፈሩ ተላሰይ ተዋረዱ ተላሰይ ሰሓኮነና ቤተይ ሰሓኮነና ቤተይ ሰሓኮነና ቤተይ ሰሓኮነና በሉሳ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ እልልታ ሆይኑ ቤተይ ሰሓኮነና ቤተይ ሰሓኮነና ቤተይ ሰሓኮነና عودنا تيوناتي عودنا يجري بيتي عودنا تيوناتي عودنا
يولي